የእዳወይ ኣልዒለ፣ ባርኸካ ደዊለ፣ ነዚ ካብ መደብካኒ፣ ነዚ ካብ ጸዋዕካኒ፣ ኣምላኸይ ኣእዳወይ ኣልዒለ፣ ባርኸካ ደዊለ፣ ነዚ ካብ መደብካኒ፣ ነዚ ካብ ጸዋዕካኒ፣ ኣምላኸይ ኣእዳወይ ኣልዒለ፣ ባርኸካ ደዊለ፣ ነዚ ካብ ጸዋዕካኒ፣ ካብ መደብካኒ፣ ኣምላኸይ ኣእዳወይ ኣልዒለ፣ ባርኸካ ደዊለ፣ ነዚ ካብ መደብካኒ፣ ነዚ ካብ ጸዋዕካኒ፣ ኣምላኸይ ኣእዳወይ ኣልዒለ፣ ባርኸካ ደዊለ። የሱስ ወዲ ህያው ኣምላኽ፣ ሃሌሉያ። ወይ፣ ወይ፣ የሱስ ወዲ ህያው ኣምላኽ፣ ሃሌሉያ። ኦ የሱስ። ሃሌሉያ። የሱስ ስምካ ይባረኽ፣ ዓብዪ ኣምላኽ ኢኻ ንስኻ። እንሆ ባርያይ በእምሮ ክስልጥ፣ ክኸብር፣ ልዕል ክብል፣ ኣዝዩ እውን ክዓዝዝ እዩ። ብዙሓት ብኣኻ ከም ተገረሙ፣ ትርኢቱ ካብ ካልኦት ሰብ ሓሰረ፣ ሕሱር ነበረ፣ መልክዑ ድማ ካብ ካልኦት። ከምኡ ኸኣ ንብዙሓት ኣህዛብ ከገርሞም እዩ። ነቲ ዘይተኣዘዝኩምሎም፣ ሶሪ፣ ነቲ ዘይተዘንተወሎም ክርእይዎ፣ ነቲ ዘይሰምዕዎ ድማ ከስተውዕልዎ እዮም እሞ፣ ነገስታት ኣብ ቅድሚኡ ኣፎም ክሕዙ እዮም። ነዚ ምስክርና መን ኣመኖ? ቅልጽም እግዚኣብሔር ንመን ተጋህደሉ? ኣብ ቅድሚኡ ከም ጨፈርን ከምቲ ካብ ንቑጽ ምድሪ ዝወጽእ ሱርን ጨብጨበ። መልክዕን ውቃበን ኣይነበሮን፣ ምስ ርኢናዮ ዘብህገና ትርኢት ኣይነበሮን። ንዑቕ፣ ብሰብ ድርቡይ፣ በዓል ስቓይ፣ ብሕማም ልዱይ፣ ከምቲ ኣብ ቅድሚኡ ገጾም ዘጎልብብሉ ሰብ እተዋረደ እዩ። ንሕና እውን ገለ እኳ ኣየቋጸርናዮን። ብሓቂ ንሱ ንሕማምና ጸሮ፣ ንስቓይና ኸኣ ኣብ ነፍሱ ጸዓኖ። ንሕና ግና ከም ተወቕዐን ብእግዚኣብሔር ከም ተቐዝፈን ከም ተዋረደን ጌርና ኣቋጸርናዮ። ንሱ ግና ብሰሪ ገበንና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ፣ ንሕና እውን ብስምብራቱ ሓዌና። ኩላትና ከም ኣባጊዕ ተባረርና፣ ነፍሲ ወከፍ ነናብ መገዱ ዘንበለ። እግዚኣብሔር ግና ኣበሳ ኩላትና ኣብኡ ኣውደቖ። መከራ ጸገበ፣ ርእሱ ኣዋረደ፣ ኣፉ ኣይከፈተን። ከምቲ ናብ ማሕረዲ ዝኽብከብ ገንሸል፣ ከምቲ ኣብ ቅድሚ መቐስታ ስቕ እትብል በጊዕ ኣፉ ኣይከፈተን። ካብ ጥቕዓት ፍርዲ እንተወስደ፣ ካብ ምድሪ ህያዋን ከም ተቖርጸ፣ ካብቶም ወለድኡ መን ሓሰቦ? ብምኽንያት ገበን ህዝበይ ተቐዝፈ፣ እከይ ዘይገበረ፣ ሓሶት ካብ ኣፉ ዘይተረኽበ ክንሱስ፣ መቓብሩ ምስ ረሲኣን ገበሩ፣ ብሞቱ ግና ምስ ሃብታም ኮነ። እግዚኣብሔር ግና ብመከራ ክሕምሽሾ ፈተወ። ነፍሱ ንመስዋእቲ ሓጢኣት ምስ ወፈያ ዘርኢ ከንውሕ፣ መዓልታቱ ከንውሕ እዩ። ፍቓድ እግዚኣብሔር ካብ ኢዱ ክሰልጥ እዩ። ጻማ ነፍሱ ክርኢ ክጸግብ እውን እዩ። እቲ ጻድቕ ባርያይ ብፍልጠቱ ንብዙሓት ከጽድቕ፣ ኣበስኦም ድማ ባዕሉ ክጸውር እዩ። ነፍሱ ንሞት ስለ ዝወፈያ፣ ምስ በደለኛታት ከኣ ስለ ተቖጽረ፣ ስለዚ ግዲኡ ምስ ዓበይቲ ክመቕሎ እየ፣ ምርኮ እውን ምስ ሓያላት ክመቕሎ እየ። ግናኸ ሓጢኣት ብዙሓት ጾረ፣ ምእንቲ በደለኛታት ከኣ ለመነ ኢሉ ይዛረብ። ኣብ ኢሳያስ 53 እየ ዘንብብ ዘለኹ። እስኪ በዚ ቃል እዚ ጎይታ ሎማዓንቲ ክምህረና እዩ። በዚ ቃል እዚ ጎይታ ናይ ብሓቂ ሰላምና ክዕብዮ እዩ፣ ህይወትና ክዕብዮ እዩ። ኩሉ እቲ ኣባና ዘለዎ ዕላማ እግዚኣብሔር ኣባና ዝጀሚርዎ ዘሎ ክዕብዮ እዩ። እግዚኣብሔር ኣምላኽ ክምህረና ከሎ ክዕብየና ስለ ዝደሊ፣ ኣባና ክዕብዮ ዝደሊ ነገር ስለ ዘለዎ እዩ እግዚኣብሔር ዝምህር። እግዚኣብሔር ገለ ነገር ከለግብ፣ እግዚኣብሔር ገለ ነገር ክውስኽ ምስ ዝደሊ ኣብ ህይወትና እዩ እግዚኣብሔር ብቃሉ ዝምህር። ኦ ሃሌሉያ። ክንውስኽ ስለ ዝደለየና እግዚኣብሔር፣ ገለ ነገር ኣብ ህይወት ክንገጥም ስለ ዝደለየና እግዚኣብሔር ኣምላኽ ብቃሉ ክምህረና እዩ ሎማዓንቲ። ሃሌሉያ። ዘለኣለማዊ እግዚኣብሔር ኣምላኽና ነመስግነካ ኣለና። ኣቦ ንስኻ ኣብ ማእከልና ስለ ዘለኻ ነዕብየካ ኣለና። ብቓልካ ሎማዓንቲ እግዚኣብሔር ኣምላኸ ንስኻ ክትምህረና፣ ደቅኻ እውን ካባኻ ዝተማህሩ ምእንቲ ክንከውን ጸሚእና ብቕንኣት ኣብ ቅድሜኻ ደው ኢልና ኣለና እሞ እግዚኣብሔር ኣምላኸ ንስኻ እውን ብመንፈስካ ጌርካ ስለ ትምህረና፣ ካባና ዘይውሰድ ግደ ኣብ ውሽጥና ብመንፈስካ ስለ ትሓትመልናን ስለ ትጽሕፈልናን፣ 100 ካብ 100 ክንፈሪ ድማ ብጸጋኻ ስለ ትድግፈና ነመስግነካ ኣሎና። እዝን ካልእን ክትገብር እትኽእል ዓብዪ ኣምላኽ ኢኻ፣ ነመስግነካ ኣሎና። ብሽም የሱስ ኣሜን። ኣሜን። ፕሬዝ ጋድ። ሃሌሉያ። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ኣምላኽና ኣብ ማእከልና እዩ። ትማሊ ዝተማሃርናዮ ትምህርቲ ሎማዓንቲ መቐጸልቱ ኢና ክንመሃር። መጽሓፍ ኢሳያስ 53 ኢና ንመሃር ዘለና። ትማሊ ኣይተንከፍናዮን፣ ጃስት ኣብኡ ከለና ጥራሕ ላዕሊ ላዕሊኡ ኢን ጀነራል ሓሳቡ እቲ መጽሓፍን እቲ ምዕራፍን ተዘራሪብና ነርና። እስኪ ገለ ካብኡ ከዓ ሎማዓንቲ ክንኣቱ ኢና፣ ክንመሃር ኢና። ክብሪ ንኣምላኽ ይኹን። ኣምላኽ ዝምህረና ነገር ኣለዎ። ትማሊ ገለ ካብቲ ጠቒስናዮ ዝነበርና ሓሳብ መእተዊ ክኸውን ድኽእል ኢልና ገለ መጽሓፍ ቅዱስ ኣብ መዝሙር ዳዊት ምዕራፍ 9 ክዛረብ ከሎ እንታይ ኢሉ ኣሎ? መሰለይን ነገረይን ወዳእካ እሞ ጻድቕ ፈራዲ ኾንካ ኣብ ዙፋንካ እንታይ ገበርካ ኢሉ? ተቐመጥካ። መሰለይን ነገረይን ወዳእካ። ስለዚ ኢልና ነርና ጎይታ ከመይ ኢሉ መሰልና ከም ዝወድኦ፣ ከመይ ገይሩ ጽቡቕና ከም ዘዕበዮ፣ ሰላምና ህይወትና ከም ዝሃበ፣ እግዚኣብሔር ገለ ነገር ኣብ ህይወትና ከም ዝመልአ፣ ብዓቢኡ ህይወት ከም ዝመልአ ዝነግር ምዕራፍ እዩ ኢልና ተዘራሪብናሉ ነርና። ስለዚ መሰልና ዝወደአ ጎይታ ኣለና። ክብሪ ንኣምላኽ ይኹን። ከመይ ኢሉ መሰልና ወዲእዎ፣ ከመይ ኢሉ ነገርና ተፈጸመ ኢልዎ ኣብ መጽሓፍ ቅዱስ ጽሑፍ ስለ ዘሎ፣ ኩሉ ጽቡቕ ገይሩ ስለ ዝዛረበና፣ እዚ ነገር እዚ ክንርኢ ኢና። ጎይታ ከኣ ኣብ ህይወትና ከብዝሓልና እዩ። ክብሪ ንኣምላኽ ይኹን። ታሪኽ ጥራሕ ዘይኮነ ወይ ድማ ጽሑፍ ጥራሕ ዘይኮነ ወይ ድማ ኣንቢብናዮ ክንሓልፍ ጥራሕ ዘይኮነስ ኣብ ህይወት ክንለማመዶ ኢና። የሱስ ክርስቶስ ጎይታ እዩ። ናይ ሰላም ኣምላኽ ኢና ነምልኽ ዘለና እንዳበልና እንድሕር ደኣ ብጭንቀት ንመላለስ ሃሊና ኮይንና ሲ ናይ ብሓቂ ዲና ናይ ሰላም ኣምላኽ? ጎይታ የሱስ ክርስቶስ ንሰላምና እዩ መይቱ እንዳበልና ከለና እንድሕር ብጭንቀት ንመላለስ ሃሊና፣ ድሕር ብኻልእ ኔጌቲቭ ሳይድ ንመላለስ ሃሊናስ የሱስ ክርስቶስ ጎይታ እዩ። ነገር ግን ኣምላኽና ኣምላኽ ሰላም እዩ። ኣምላኽና ህይወት ዝህብ ኣምላኽ እዩ። ክብሪ ንኣምላኽ ይኹን። እዚ ነገር እዚ ኣብ ህይወትና ከዕብዮ ይደሊ ኣሎ እግዚኣብሔር። ጽቡቑ ሰናዩ ምሉእን ጽቡቕን ውህበት ካብ ላዕሊ ካብቲ ምምልላስ ጽላሎት ዘይብሉ ኣቦ ብርሃናት እዩ ዝወርድ ከም ተባህለ፣ እግዚኣብሔር ኣምላኽ ጽቡቑ ሰናይነቱ ኣብ ህይወትና ከዕብን ከብዝሕን እዩ። ክብሪ ንኣምላኽ ይኹን። ንየሱስ እውን ከምዚ ጌርኩም ኣይተምሃርኩሞን ኢሉ። የሱስ ከመይ ዝበለ ስእሊ ኣለዎ? የሱስ ከመይ ዝበለ ስእሊ ኣለዎ? የሱስ ከመይ ዝበለ ምንጽብራቕ ኣለዎ? የሱስ ትምህርትና እዩ ንዓና። የሱስ ክርስቶስ ጎይታ እዩ። እዚ ጽቡቕ ገይሩ ስእሊ ክህበና እዩ ብዛዕባ የሱስ ክርስቶስ። ንየሱስ ድማ ክንለብሶን፣ ንየሱስ ድማ ክንመስሎን፣ ንየሱስ ድማ ክነንጸባርቖን፣ ንየሱስ ድማ ክንኣትዎን ክንወጽኦን ኢና። ክብሪ ንኣምላኽ ይኹን። ምኽንያቱ ንሱ እንታይ እዩ? መገዲ እዩ። ክብሪ ንኣምላኽ ይኹን። የሱስ ክርስቶስ ትመላለሰሉ መገዲ እዩ። ክብሪ ንኣምላኽ ይኹን። ክንኣትወሉን ክንወጽኦሉን ኢና። ንመን? ንየሱስ። የሱስ ክርስቶስ ጎይታ እዩ። ኣባይ ዝኣምንስ እንታይ ክገብር ኢሉ? መጓሰዪ ክረክብ እዩ። እንታይ ክገብር እዩ? ክኣቱ እውን ክወጽእን እዩ። ክብሪ ንኣምላኽ ይኹን። ንምንታይ? ዓብዪ ጓሳ ስለ ዝተገልጸ። መን? ጎይታ የሱስ ክርስቶስ ስለ ዝተገልጸ። ክብሪ ንኣምላኽ ይኹን። ነቲ ጎንኹም ዘሎ ዓብዪ ጓሳ ኣለኒ በልዎ። ዓብዪ ጓሳ ኣለኒ በልዎ። እንደገና ጓሳ ኣለና። ክብሪ ንኣምላኽ ይኹን። ዓብዪ ጓሳ ኣለና። የሱስ ክርስቶስ ጎይታ እዩ። ኤኒወይ ትማሊ መንጎ መንጎ ጌርካ እናገለ ኢልና ንኣሕዋት እሞ ክንኣቱ ኢና ሎማዓንቲ። ክብሪ ንኣምላኽ ይኹን። ኣይ እንታይ ዝበሃል ኣይገብርን እየ ሎማዓንቲ፣ ካልእ ኣይገልጽን እየ፣ ናብኡ ክንኣቱ ኢና። የሱስ ክርስቶስ ጎይታ እዩ። እዚ ምዕራፍ እዚ ካብ ምንታይ እዩ ዝጅምር? ምዕራፍ 53 ብዛዕባ ጎይታ የሱስ ክርስቶስ እዩ ዝዛረብ። ትማሊ ርኢና ነርና ጽቡቕ ጌርና። ብዛዕባ ጎይታ የሱስ ክርስቶስ እዩ ዝዛረብ። ካብ ጥቕሲ ምዕራፍ 52 ጥቕሲ 13 እዩ ዝጅምር እቲ ሓሳብ። ካብ ዘንበብኮ ሎማዓንቲ ማለት እዩ። መንፈስ ጸሎት ከለና ዘንበብኮ 52 ጥቕሲ 13 እዩ ዝጅምር። ሓደ ዓይነት ሓሳብ ኣለዎ። ሓደ ዓይነት ድማ ብዛዕባ ሓደ እውን ይዛረብ፣ ማለት ብዛዕባ ጎይታ የሱስ ክርስቶስ ይዛረብ። ኢሳያስ ኣብ ብሉይ ኪዳን ኮይኑ ብዛዕባ ሓድሽ ኪዳን ድረኣዮ ወይ ድማኒ ገለ ነገር ድረኸቦ ኣምላኻዊ ዝኾነ ምግላጽ እዩ ዝዛረብ ዘሎ። ክብሪ ንኣምላኽ ይኹን። ኣብዚ ብፍላይ 52 ዘሎ እግዚኣብሔር እዩ ዝዛረብ ዘሎ። ኣብቲ ድማ ብመንፈስ ኣምላኽ መሊኡ ከዓኒ ኢሳያስ ድማ ጎይታ ዘርኣዮን ዝመልኦን ነገር ድማ ይዛረብ። 13 እንታይ ኢሉ ይጅምር? ካብዚ ጥቕሲ ክንጅምር። እንሆ ባርያይ በእምሮ ከስልጥ ክኸብር፣ ሶሪ፣ ክኸብር እያ፣ ልዕል ክብል ኣዝዩ እውን ክዓዝዝ ኢሉ። እንሆ ባርያይ በእምሮ እንታይ ክገብር እዩ? በእምሮ ከስልጥ፣ ክኸብር፣ ክብሪ ንኣምላኽ ይኹን፣ ልዕል ክብል፣ ኣዝዩ እውን ክዓዝዝ ኢሉ። ሕጂ ብዛዕባ እንታይ እዩ ዝዛረብ ዘሎ ኣብዚ? ባርያ ትብል ቃል ብጣዕሚ ልበይ ተንኪፋትኒ እዩ። ምኽንያቱ የሱስ መን ምዃኑ ስለ ዝፈልጦ። የሱስ ባርያ ኣይኮነን፣ ነገር ግን ንዓና ክብል እንታይ ኮይኑ? ባርያ ኮይኑ። ኣብዚ መጀመርያ ክጅምር ከሎ እንታይ ኢሉ ሽሙ ጸዊዕዎ? እንሆ ባርያ ኢልዎ። ኣብ ጥቕሲ 10:53 ነው፣ 11 ድያ? ኦኬ፣ 11 እውን እንታይ ኢልዎ ኣሎ? ጻማ ነፍሱ ክርኢ ክጸግብ እዩ፣ ጻድቕ ባርያይ ብፍልጠቱ ንብዙሓት ከናግፍ ኢሎ። ጻድቕ ባርያ ኢሉ እውን ኣብኡ ጸዊዕዎ ኣሎ ኣብ 11 እውን። ባርያ ኢሉ፣ እንሆ ባርያይ ብኣእምሮ እንታይ ክገብር ኢልዎ? ከስልጥ፣ ክኸብር። ክብሪ ንኣምላኽ ይኹን። ልዕል ክብል፣ ኣዝዩ እውን ክዓዝዝ ኢልዎ። ከምቲ ዝተዋረዶ፣ ከምቲ መጠን ባርያ ዝኾኖ፣ ከም መጠኑ እንታይ ከም ዝገብር ይዛረብ። መጀመርያ ከም ዝኸብር፣ ባርያ ኮይኑ ከምቲ ዝተዋረዶ መጠን፣ ከምቲ ዝሓሰሮ መጠን፣ ከምቲ ንታሕቲ ዝወረዶ መጠን፣ ከም መጠኑ ከዓ ንላዕሊ ከም ዝወፅእ ይዛረብ። ክኸብር እዩ። ክብሪ ንኣምላኽ ይኹን። ፕላስ ድማ እንታይ ክገብር ኢልዎ? ክኸብር እዩ፣ ልዕል ክብል እዩ፣ ክዓዝዝ እዩ እውን። ኣዝዩ እንታይ ክገብር እዩ? ክዓዝዝ እዩ። የሱስ ክርስቶስ ጎይታ እዩ። ልዕሊ ኩሉ ከም ዝወፅእ ይዛረብ። ከምቲ መጠን ንታሕቲ ዝወረዶ፣ ከምቲ መጠን ባርያ ዝኾኖ፣ ከምቲ መጠን ዝተዋረዶ፣ ከም መጠኑ ንላዕሊ ከም ዝወፅእ፣ ኣዝዩ ኣዝዩ ከም ዝዓዝዝ። ክብሪ ንኣምላኽ ይኹን። ልዕል ድማ ክብል እዩ፣ ክኸብር ኢልዎ፣ ልዕል ድማ ክብል ኢልዎ። እቲ ልዕል ክብል ዝብል ሓሳብ ዘለዎ ንምንታይ እዩ ዘማእኽል? ልዕል ክብል፣ ኦኬ፣ ክኸብር፣ ፕላስ ድማ ከምዚ ናይ ኤልያስ ንላዕሊ ምዕራጉ፣ ከምዚ ምዕራጉ ገለ እዩ ዘስምዕ፣ ንላዕሊ ምድያቡ። ልክዕ ድማ ኣብ ሓድሽ ኪዳን እውን ክኸብር እዩ። እንታይ ከዓ ክገብር ኢልዎ? ልዕል ክብል እዩ። ክብሪ ንኣምላኽ ይኹን። ልዕል ክብል እዩ። ልዕል ክብል እዩ። ይዛረብ ኣሎ ብሓድሽ ኪዳን። ልዕል ክብል እዩ። ሓደ መዓልቲ ሲ ንላዕሊ ገጹ ልዕል ክብል፣ ኣዝዩ ክምንጠል እዩ። ከምዚ ናይ ኤልያስ፣ ብዛዕባ ብፍላይ ብሉይ ኪዳን ናይ ኤልያስ ታሪክ ኣለዎም፣ ናይ ሄኖክ እውን ኣለዎም። ከምኡ ዓይነት ልዕል ከም ዝብል ይዛረብ። ኣዝዩ ድማ ከም ዝዓዝዝ፣ ከምኡ ኮይኑ ከም ዘይተርፍ ይዛረብ። ነገር ግን ሓደ ነገር ይዛረብ። እንሆ ባርያይ ኢሉ ጸዊዕዎ። ባርያይ ኢሉ ጸዊዕዎ። ባርያ፣ ባርያ ኢሉ ጸዊዕዎ። የሱስ ክርስቶስ ጎይታ እዩ። የሱስ ክርስቶስ ንምንታይ ባርያ ኮይኑልና? መቸም ኩሉ ጎይታ የሱስ ክርስቶስ ዝገበሮ ኣክንዲ መን እዩ እንድሕር ኢልና፣ መዝሙር ዳዊት 9 ቀዲመ ዝጠቐስክዎ ነዚ ክብል ኢለ፣ ምእንታና እዩ ጎይታ የሱስ ክርስቶስ እዚ ኩሉ ዋጋ ዝኸፈሎ፣ እዚ ኩሉ ዝሓለፎ፣ እዚ ኩሉ ዝኣተዎ፣ እዚ ኩሉ ዝወፆ ንዓና ክብል እዩ። እዚ ኩሉ መጽሓፍ ቅዱስ ተጻሒፍልና ዘሎ፣ ተሳቀዮ፣ ዝተዋረዶ፣ ኩሉ ዝሓለፎ ነገር ክንመሃሮ ኢና ጥልቕ ኢልና ድሓር። የሱስ ክርስቶስ ጎይታ እዩ። እዚ ኩሉ ምእንታና ከምዚ ዓይነት ዋጋ ክኸፍል ከሎ ግን ባርያ ክኸውን ከሎ ንምንታይ እዩ? ባርያ ማለት እንታይ ማለት ይመስለኩም? መሰል ዘይብሉ፣ ግደ ዘይብሉ፣ ርስቲ ዘይብሉ ማለት እዩ። ርስቲ ይብሉን፣ ክካፈል ኣይክእልኒ ርስቲ፣ ክካፈል ኣይክእልኒ። ጥበበኛ ባርያስ ኢልዎ ምሳሌ ከዓ ዳ እምበር፣ እንድሕር ኣብ መንጎቶም ዓያሹ ውሉድ እንታይ ይገብር ኢልዎ? ይማቐል ኢልዎ። በቃ ፈጓፊጉ ከም ገለ ገይሩ ይኣቱ ኢልዎ። የሱስ ክርስቶስ ጎይታ እዩ። ኤኒወይ ግን ባርያ ድሕር ዳ ዓሻ ረኺቡ ከም ገለ፣ ባርያ ግን ግደ ርስቲ ዝበሃል ወላ ሓደ ነገር የብሉን። ባርያ ግደ ይብሉን፣ ርስቲ ይብሉን፣ ክፍሊ ዝበሃል የብሉን፣ ወላ ሓንቲ ነገር የብሉን። ናይቲ ጎይቱ እዩ። ከምዚ ኣቕሓ፣ ከምዚ ንብረት ናይ ጎይቱ እዩ። ንጎይቱ እዩ ዝነብር፣ ንርእሲኡ ኣይነብርን እዩ። ናይ ርእሲኡ ናተይ ዝብሎ ነገር ገለ ነገር ወላ ሓንቲ ነገር የብሉን። ወላ ሓንቲ ነገር የብሉን። ጎይታ የሱስ ክርስቶስ ሓደ ግዜ እንታይ ኢሉ? ብልዐይሲ ፍቓድት ከም ባርያ ክዛረብ ከሎ ማለት እዩ። ከም ባርያ ክዛረብ ከሎ፣ ከም ባርያ ክዛረብ ከሎ ጎይታ የሱስ ክርስቶስ ኢሉ፣ ብልዐይሲ ፍቓድ እቲ ዝለኣኸኒ ክገብር፣ ዕዩ ድማ ክፍጽም ኢሉ። ዕጋበቱ፣ ብልዑ፣ እፎይቱ፣ ዕረፍቱ ሲ እንታይ ነይሩ? ናይቲ ዝለኣኾ ማለት ናይ ኣቦ ናቱ ዕላማ ክፍጽም ከሎ፣ ኣቦይ ከም ዝበለኒ፣ ኣቦይ ከም ተዛረበኒ፣ ነቦይ ይፈልጥ፣ በቃ ፍቓድ ኣቦይ እንዳበለ ይዛረብ ነይሩ። ክብሪ ንኣምላኽ ይኹን። ንዕኡ ከፈጽም ከሎ፣ ንዕኡ ክገብር ከሎ፣ ንዕኡ ኣብ ዕላማ ኣብቲ ታርጌት ከብጽሖ ከሎ፣ እንሆ ባርያይ ብኣእምሮ ከስልጥ ከም ዝበሎ ከስልጥ ከሎ፣ እዚ ዕጋበቱ፣ እዚ ድማ ብልዑ ዝነበረ። የሱስ ክርስቶስ ጎይታ እዩ። ብዙሓት በዘን ቆልዑ ትስረቑ ኣለኹም መስለኒ። ፕሊስ እዘን ቆልዑ ትባውሰድወን። ብዙሓት ኣይትርእዩኒ ኢኹም ዘለኹም፣ ምስአን ኢኹም ትኸዱ ዘለኹም። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። እንሆ ባርያይ በእምሮ ከስልጥ ኢልዎ። ስለዚ ከስልጥ ምዃኑ ግን ናይ መን እዩ ዘስልጥ? ናይ ርእሱ ገለ ነገር ዝብሎ ነገር የብሉን። ናይ መን እዩ ዘስልጥ? ብልዐይሲ ፍቓድ እቲ ዝለኣኸኒ ክገብር፣ ዕዩ ድማ ክፍጽም ኢሉ ተዛሪቡ። ከም ባርያ ክዛረብ ከሎ፣ ሓደ ግዜ እውን ኣብ ጥቓ መስቀል ክቐርብ ከሎ ቅድሚ ምትሓዙ ብጸሎት ኮይኑ እንዳጸለየ ከሎ መሪርዎ፣ ኩሉ ነገር በርቲዕዎ፣ ከቢድዎ፣ እቲ ዝነበሮ ጭንቀት። ምኽንያቱ ጭንቀትና፣ ናይ ኩላህና ጭንቀት፣ ናይ ብዘላ ዓለም፣ እንሆ ሓጢኣት ዓለም ዘርሕቕ ገንሸል ኣምላኽ ከም ተባህለ፣ ናይ ዓለም ምሉእ ሓጢኣት፣ ክፍኣትን ጭንቀትን ውርደትን ኩሉ ተሰኪሙ ክሪኦ ከሎ እሞ ክሓልፎ ከሎ፣ ክኣትዎ ከሎ፣ ኣብኡ እውን ክጽሊ ከሎ፣ ካብቲ ክብደት ናይቲ ጭንቀት ዝተላዕለ፣ ካብቲ ርዝነት ክብደት ናይቲ ጾር ዝተላዕለ እንዳጸለየ ከሎ መጽሓፍ ቅዱስ እንታይ ይብለና? ደም ኣንጠብጠበ ይብለና። እንታይ ርሂጹ? ማይ ኣይኮነን ርሂጹ፣ ደም ርሂጹ። ካብቲ ጭንቀት ዝተላዕለ፣ ካብቲ ጾር፣ ክብደት ናይቲ ጾር ዝተላዕለ ኣዝዩ ዓዚዙ ከቢድዎ። ከማን እንታይ ኢሉ ክጽሊ ከሎ፣ ኣቦ ፍቓድካ እንተ ደኣ ኮይኑስ እዛ ጽዋእ ካባይ እንታይ ትግበር ኢልዎ? ትሕለፍ። ካብቲ ጾር ዝተላዕለ ኣዝዩ ከቢዱ፣ ኣዝዩ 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 ከቢዱ፣ እቲ ጭንቀት ዝነበረ፣ እቲ ጾር ዝነበረ ኣዝዩ ከቢድዎ። ነገር ግን ኢሉ ከም ባርያ ክዛረብ ከሎ፣ ከም ፍቓድካ እምበር ከም ፍቓደይ ኣይኹን። ክብሪ ንኣምላኽ ይኹን። ማዕረ ክንደይ ከቢድዎ ነይሩ? ስጋዕ ደም ዘንጠብጥብ ከቢድዎ ነይሩ። ኣብ ከምዚ ህሞት ግን እንታይ ኢሉ ተዛሪቡ? ስጋዕ ደም ዘንጠብጥብ እቲ ጭንቀት ዝነበረ፣ እቲ ጾር ዝነበረ፣ ከቢድዎ ዝነበረ ሲ ስጋዕ ደም መትንታቱ ስጋዕ ዝብንጠስ ኮይኑስ፣ ነገር ግን እንታይ ይብል ነይሩ? ዋላ ኮይኑ የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ፍቓድካ እምበር ፍቓደይ ኣይኹን። ማይ ጂሰስ፣ የሱስ ክርስቶስ ጎይታ እዩ። ማዕረ ክንደይ ኢና ንጎይታ ከምዚ ጌርና ንእመኖ? ጭንቀት ግደፍዎ ደሓነይ፣ በዓል ጭንቀት። ወላ ኣብ ሰላምና እኮ ኢና። ወላ ሰላም ከለኻሲ፣ ወላ ዕረፍቲ ከለኻስ፣ ወላ ኩሉ ነገር መሊእልካ ከሎ፣ ወላ ኣብ ጽቡቕ እንዳኣተኻ እንዳወጸኻ ከለኻስ፣ ፍቓድካ እምበር ጎይታ ፍቓደይ ኣይኹን ዝብል ኣይሰኣንን ይኸውን መቸም። ግን ርእይዎ፣ የሱስ ትምህርትና እዩ። የሱስ ክርስቶስ ጎይታ እዩ። ኣብ ከምዚ ምረት ከሎሲ፣ ኣብ ከምዚ ምረት ከሎ፣ ኣብ ከምዚ ውርደት ከሎ፣ ታሕቲ ወሪዱ ከሎስ፣ ነገር ግን ኢሉ ኣዝዩ ከቢድኒ እዩ። ፍቓድካ እንተ ደኣ ኮይኑ፣ ፍቓድካ እንተ ደኣ ኮይኑስ ኣቦ እዛ ጽዋእ እዚኣ ካባይ ትሕለፍ። ነገር ግን ፍቓድካ እምበር ከም ፍቓደይ ኣይኹን ኢልዎ። ከም ፍቓድካ እምበር ከም ፍቓደይ ኣይኹን። የሱስ ክርስቶስ ጎይታ እዩ። እዚ ስእሊ ጎይታ የሱስ ክርስቶስ ንዓና ዝህበና መልክዕ ኣለዎ። ነቦ ከም ባርያ ኮይኑ ክኣቱ ክወፅእ ወይ ከም ኣገልጋሊ፣ ጳውሎስ ኣነ ባርያ ክርስቶስ ኢሉ ክዛረብ ከሎ፣ ከም ባርያ በገልግሎትና በቲ ከም ፍቓዱ ፈጸምቲ ከም ምዃንና መጠን፣ ኣምባሳደር ክርስቶስ ከም ምዃንና መጠን፣ ናህና ፍቓድ ዘይኮነስ ናቱ ፍቓድ፣ ወይ ድማ ናህና ተልእኾ ዘይኮነስ ናቱ ተልእኾ ከነፈጽም ከለና ኣብዚ ምድሪ እዚ፣ ፍቓድካ እምበር ፍቓደይ ኣይኹን እንዳበለ ለይትን መዓልትን ኣንጊሁ ዝወፍር፣ የሱስ ክርስቶስ ጎይታ እዩ። ኣነ ከም ዝደልዮ ዘይኮነስ ንስኻ ከም ትደልዮ ይኹን፣ ኣነ ከም ዝሓስቦ ዘይኮነስ ንስኻ ከም ትሓስቦ ይኹን እንዳበለ ደኣ ትድወፅሲ የሱስ ክርስቶስ ጎይታ እዩ። ነገር ግን የሱስ ትምህርትና እዩ። የሱስ ትምህርትና እዩ። ስእሊ ናይ የሱስ ክርስቶስ እዩ። ሲምቦል ናህና ጠምትዎ ዝተባሃልና ጎይታ የሱስ ክርስቶስ እዩ። ርእይዎ፣ እዚ እዩ ጎይታ የሱስ ክርስቶስ። ካልእ ትምህርቲ ናይ ጎይታ የሱስ ክርስቶስ የብልናን። እዚ እዩ ትምህርቲ ጎይታ የሱስ ክርስቶስ ኣሎና። ክብሪ ንኣምላኽ ይኹን። በቃ እዚ ኢልዎ፣ በቃ ከም ባርያ ክዛረብ ከሎ፣ ከም ባርያ ክኣቱ ክወፅእ ከሎ፣ ክብሪ ንኣምላኽ ይኹን። ብኻልእ ክፍሉ ንምንታይ እዩ ባርያ ኮይኑ እንድሕር ኢልኩም፣ ብኻልእ ክፍሉ ከምዚ ዓይነት ውርደት፣ ከምዚ ዝኾነስ ንምንታይ እዩ እንድሕር ኢልኩምኒ፣ ንምንታይ ይመስለኩም? ሃሌሉያ። የሱስ ክርስቶስ ጎይታ እዩ። ንምንታይ እዩ ባርያ ኮይኑ? ንምንታይ እዩ ግደ ደይብሉ? ከም ሓደ ግደ ደይብሉ፣ ከም ሓደ ርስቲ ዘይብሉ፣ ከም ሓደ ክፍሊ ደይብሉ ድኾነስ ንምንታይ ይመስለኩም? ንዓና ግደን ክፍልን ርስትን ምእንቲ ክህልወና እዩ። እንታይ ኮይንልና መስለኩም? ሓደ ግደ ደይብሉ ድማ ክንለብሶን፣ ንየሱስ ድማ ክንመስሎን፣ ንየሱስ ድማ ክነንጸባርቖን፣ ንየሱስ ድማ ክንኣትዎን ክንወፅኦን ኢና። ክብሪ ንኣምላኽ ይኹን። ምኽንያቱ ንሱ እንታይ እዩ? መገዲ እዩ። ክብሪ ንኣምላኽ ይኹን። የሱስ ክርስቶስ ትመላለሰሉ መገዲ እዩ። ክብሪ ንኣምላኽ ይኹን። ክንኣትወሉን ክንወፀሉን ኢና። ንመን? ንየሱስ። የሱስ ክርስቶስ ጎይታ እዩ። ኣባይ ዝኣምንስ እንታይ ክገብር ኢሉ? መጓሰይ ክረክብ እዩ። እንታይ ክገብር እዩ? ክኣቱ እውን ክወፅእን እዩ። ክብሪ ንኣምላኽ ይኹን። ንምንታይ? ዓብዪ ጓሳ ስለ ዝተገልጸ። መን? ጎይታ የሱስ ክርስቶስ ስለ ዝተገልጸ። ክብሪ ንኣምላኽ ይኹን። ነቲ ጎንኹም ዘሎ ዓብዪ ጓሳ ኣለኒ በልዎ። ዓብዪ ጓሳ ኣለኒ በልዎ እንደገና። ጓሳ ኣለና። ክብሪ ንኣምላኽ ይኹን። ዓብዪ ጓሳ ኣለና። የሱስ ክርስቶስ ጎይታ እዩ። እዚ ምዕራፍ እዚ ካብ ምንታይ እዩ ዝጅምር? ምዕራፍ 53 ብዛዕባ ጎይታ የሱስ ክርስቶስ እዩ ዝዛረብ። ትማል ርኢና ነርና ጽቡቅ ጌርና። ብዛዕባ ጎይታ የሱስ ክርስቶስ እዩ ዝዛረብ። ካብ ጥቕሲ ምዕራፍ 52 ጥቕሲ 13 እዩ ዝጅምር እቲ ሓሳብ። ካብዚ ዘንበብኩ ሎማዓንቲ ማለት እዩ፣ መንፈስ ጸሎት ከለና ዘንበብኩ 52 ጥቕሲ 13 እዩ ዝጅምር። ሓደ ዓይነት ሓሳብ ኣለዎ፣ ሓደ ዓይነት ድማ ብዛዕባ ሓደ እውን ይዛረብ፣ ማለት ብዛዕባ ጎይታ የሱስ ክርስቶስ ይዛረብ። ኢሳያስ ኣብ ብሉይ ኪዳን ኮይኑ ብዛዕባ ሓድሽ ኪዳን ድረኣዮ ወይ ድማ ገለ ነገር ድረኸቦ ኣምላኻዊ ዝኾነ ምግላጽ እዩ ዝዛረብ ዘሎ። ክብሪ ንኣምላኽ ይኹን። ኣብዚ ብፍላይ 52 ዘሎ እግዚኣብሄር እዩ ዝዛረብ ዘሎ። ኣብቲ ድማ ብመንፈስ ኣምላኽ መሊኡ ከዓኒ ኢሳያስ ድማ ጎይታ ዘረኣዮን ዝመልኦን ነገር ድማ ይዛረብ። 13 እንታይ ኢሉ ይጅምር? ካብዚ ጥቕሲ ክንጅምር። እንሆ ባርያይ በእምሮ ከስልጥ ክኸብር፣ ሶሪ፣ ክኸብር እያ፣ ልዕል ክብል ኣዝዩ እውን ክዓዝዝ ኢሉ። እንሆ ባርያይ በእምሮ እንታይ ክገብር እዩ? በእምሮ ከስልጥ፣ ክኸብር። ክብሪ ንኣምላኽ ይኹን። ልዕል ክብል ኣዝዩ እውን ክዓዝዝ ኢሉ። ሕጂ ብዛዕባ እንታይ እዩ ዝዛረብ ዘሎ ኣብዚ? ባርያ ትብል ቃል ብጣዕሚ ልበይ ተንኪፋትኒ እዩ። ምኽንያቱ የሱስ መን ምዃኑ ስለ ዝፈልጦ። የሱስ ባርያ ኣይኮነን። ነገር ግን ንዓና ክብል እንታይ ኮይኑ? ባርያ ኮይኑ። ኣብዚ መጀመርያ ክጅምር ከሎ እንታይ ኢሉ ሽሙ ጸዊዕዎ? እንሆ ባርያ ኢልዎ። ኣብ ጥቕሲ 10፣ 53 ነው፣ 11 ድያ? ኦኬ፣ 11 እውን እንታይ ኢልዎ ኣሎ? ጻማ ነብሱ ክርኢ ክጸግብ እዩ። ጻድቕ ባርያይ ብፍልጠቱ ንብዙሓት ከናግፍ ኢሎ። ጻድቕ ባርያ ኢሉ እውን ኣብኡ ጸዊዕዎ ኣሎ። ኣብ 11 እውን ባርያ ኢሉ፣ እንሆ ባርያይ በእምሮ እንታይ ክገብር ኢልዎ? ከስልጥ፣ ክኸብር። ክብሪ ንኣምላኽ ይኹን። ልዕል ክብል ኣዝዩ እውን ክዓዝዝ ኢልዎ። ከምቲ ዝተዋረዶ፣ ከምቲ መጠን ባርያ ዝኾኖ፣ ከም መጠኑ እንታይ ከም ዝገብር ይዛረብ። መጀመርያ ከም ዝኸብር፣ ባርያ ኮይኑ ከምቲ ዝተዋረዶ መጠን፣ ከምቲ ዝሓሰሮ መጠን፣ ከምቲ ንታሕቲ ዝወረዶ መጠን፣ ከም መጠኑ ኸዓ ንላዕሊ ከም ዝወፅእ ይዛረብ። ክኸብር እዩ። ክብሪ ንኣምላኽ ይኹን። ፕላስ ድማ እንታይ ክገብር ኢልዎ? ክኸብር እዩ፣ ልዕል ክብል እዩ፣ ክዓዝዝ እዩ እውን። ኣዝዩ እንታይ ክገብር እዩ? ክዓዝዝ እዩ። የሱስ ክርስቶስ ጎይታ እዩ። ልዕሊ ኩሉ ከም ዝወፅእ ይዛረብ። ከምቲ መጠን ንታሕቲ ዝወረዶ፣ ከምቲ መጠን ባርያ ዝኾኖ፣ ከምቲ መጠን ዝተዋረዶ፣ ከም መጠኑ ንላዕሊ ከም ዝወፅእ፣ ኣዝዩ ኣዝዩ ከም ዝዓዝዝ። ክብሪ ንኣምላኽ ይኹን። ልዕል ድማ ክብል እዩ፣ ክኸብር ኢልዎ፣ ልዕል ድማ ክብል ኢልዎ። እቲ ልዕል ክብል ዝብል ሓሳብ ዘለዎ ንምንታይ እዩ ዘማእኽል? ልዕል ክብል፣ ኦኬ፣ ክኸብር። ፕላስ ድማ ከምዚ ናይ ኤልያስ ንላዕሊ ምዕራጉ፣ ከምዚ ምዕራጉ ገለ እዩ ዘስምዕ፣ ንላዕሊ ምድያቡ። ልክዕ ድማ ኣብ ሓድሽ ኪዳን እውን ክኸብር እዩ። እንታይ ከዓ ክገብር ኢልዎ? ልዕል ክብል እዩ። ክብሪ ንኣምላኽ ይኹን። ልዕል ክብል እዩ። ልዕል ክብል እዩ። ይዛረብ ኣሎ ብሓድሽ ኪዳን። ልዕል ክብል እዩ። ሓደ መዓልቲ ሲ ንላዕሊ ገጹ ልዕል ክብል ኣዝዩ ክምንጠል እዩ። ከምዚ ናይ ኤልያስ፣ ብዛዕባ ብፍላይ ብሉይ ኪዳን ናይ ኤልያስ ታሪክ ኣለዎም፣ ናይ ሄኖክ እውን ኣለዎም። ከምኡ ዓይነት ልዕል ከም ዝብል ይዛረብ። ኣዝዩ ድማ ከም ዝዓዝዝ፣ ከምኡ ኮይኑ ከም ዘይተርፍ ይዛረብ። ነገር ግን ሓደ ነገር ይዛረብ። እንሆ ባርያይ ኢሉ ጸዊዕዎ። ባርያይ ኢሉ ጸዊዕዎ። ባርያ፣ ባርያ ኢሉ ጸዊዕዎ። የሱስ ክርስቶስ ጎይታ እዩ። የሱስ ክርስቶስ ንምንታይ እዩ ባርያ ኮይኑልና? መቸም ኩሉ ጎይታ የሱስ ክርስቶስ ዝገበሮ ኣክንዲ መን እዩ እንድሕር ኢልና፣ መዝሙር ዳዊት 9 ቀዲመ ዝጠቐስክዎ ነዚ ክብል ኢለ፣ ምእንታና እዩ ጎይታ የሱስ ክርስቶስ እዚ ኩሉ ዋጋ ዝኸፈሎ፣ እዚ ኩሉ ዝሓለፎ፣ እዚ ኩሉ ዝኣተዎ፣ እዚ ኩሉ ዝወጾ ንዓና ክብል እዩ። እዚ ኩሉ መጽሓፍ ቅዱስ ተጻሒፍልና ዘሎ፣ ተሳቀዮ፣ ዝተዋረዶ፣ ኩሉ ዝሓለፎ ነገር ክንመሃሮ ኢና ጥልቕ ኢልና ደሓር። የሱስ ክርስቶስ ጎይታ እዩ። እዚ ኩሉ ምእንታና ከምዚ ዓይነት ዋጋ ክኸፍል ከሎ ግን ባርያ ክኸውን ከሎ ንምንታይ እዩ? ባርያ ማለት እንታይ ማለት ይመስለኩም? መሰል ዘይብሉ፣ ግደ ዘይብሉ፣ ርስቲ ዘይብሉ ማለት እዩ። ርስቲ ይብሉን፣ ክካፈል ኣይክእልኒ ርስቲ፣ ክካፈል ኣይክእልኒ። ጥበበኛ ባርያስ ኢልዎ ምሳሌ ከዓ ዳ እምበር፣ እንድሕር ኣብ መንጎ እቶም ዓያሹ ውሉድ እንታይ ይገብር ኢልዎ? ይማቐል ኢልዎ። በቃ ፈጓፊጉ ከም ገለ ገይሩ ይኣቱ ኢልዎ። የሱስ ክርስቶስ ጎይታ እዩ። ኤኒወይ ግን ባርያ ድሕር ዳ ዓሻ ረኺቡ ከም ገለ፣ ባርያ ግን ግደ ርስቲ ዝበሃል ወላ ሓደ ነገር የብሉን። ባርያ ግደ ይብሉን፣ ርስቲ ይብሉን፣ ክፍሊ ዝበሃል የብሉን፣ ወላ ሓንቲ ነገር የብሉን። ናይቲ ጎይቱ እዩ። ከምዚ ኣቕሓ፣ ከምዚ ንብረት ናይ ጎይቱ እዩ። ንጎይቱ እዩ ዝነብር፣ ንርእሲኡ ኣይነብርን እዩ። ናይ ርእሲኡ ናተይ ዝብሎ ነገር ገለ ነገር ወላ ሓንቲ ነገር የብሉን። ወላ ሓንቲ ነገር የብሉን። ጎይታ የሱስ ክርስቶስ ሓደ ግዜ እንታይ ኢሉ? ብልዐይሲ ፍቓድት ከም ባርያ ክዛረብ ከሎ ማለት እዩ። ከም ባርያ ክዛረብ ከሎ፣ ከም ባርያ ክዛረብ ከሎ ጎይታ የሱስ ክርስቶስ እንታይ ኢሉ? ብልዐይሲ ፍቓድ እቲ ዝለኣኸኒ ክገብር፣ ዕዩ ድማ ክፍጽም ኢሉ። ዕጋበቱ፣ ብልዑ፣ እፎይቱ፣ ዕረፍቱ ሲ እንታይ ነይሩ? ናይቲ ዝለኣኾ ማለት ናይ ኣቦ ናቱ ዕላማ ክፍጽም ከሎ፣ ኣቦይ ከም ዝበለኒ፣ ኣቦይ ከም ተዛረበኒ፣ ነቦይ ይፈልጦ፣ በቃ ፈቓድ ኣቦይ እንዳበለ ይዛረብ ነይሩ። ክብሪ ንኣምላኽ ይኹን። ንዕኡ ከፈጽም ከሎ፣ ንዕኡ ክገብር ከሎ፣ ንዕኡ ኣብ ዕላማ፣ ኣብቲ ታርጌት ከብጽሖ ከሎ፣ እንሆ ባርያይ ብኣእምሮ ከስልጥ ከም ዝበሎ ከስልጥ ከሎ፣ እዚ እዩ ዕጋበቱ፣ እዚ እዩ ድማ ብልዑ ዝነበረ። የሱስ ክርስቶስ ጎይታ እዩ። ብዙሓት በዘን ቆልዑ ትስረቑ ኣለኹም መስለኒ። ፕሊስ እዘን ቆልዑ ባውሰድወን። ብዙሓት ኣይትርእዩኒ ኢኹም ዘለኹም፣ ምስአን ኢኹም ትኸዱ ዘለኹም። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። እንሆ ባርያይ በእምሮ ከስልጥ ኢልዎ። ስለዚ ከስልጥ ምዃኑ ግን ናይ መን እዩ ዘስልጥ? ናይ ርእሱ ገለ ነገር ዝብሎ ነገር የብሉን። ናይ መን እዩ ዘስልጥ? ብልዐይሲ ፍቓድ እቲ ዝለኣኸኒ ክገብር፣ ዕዩ ድማ ክፍጽም ኢሉ ተዛሪቡ። ከም ባርያ ክዛረብ ከሎ፣ ሓደ ግዜ እውን ኣብ ጥቓ መስቀል ክቐርብ ከሎ ቅድሚ ምትሓዙ ብጸሎት ኮይኑ እንዳጸለየ ከሎ መሪርዎ፣ ኩሉ ነገር በርቲዕዎ፣ ከቢድዎ፣ እቲ ዝነበሮ ጭንቀት። ምኽንያቱ ጭንቀትና፣ ናይ ኩላህና ጭንቀት፣ ናይ ብዘሎ ዓለም፣ እንሆ ሓጢኣት ዓለም ዘርሕቕ ገንሸል ኣምላኽ ከም ተባህለ፣ ናይ ዓለም ምሉእ ሓጢኣት፣ ክፍኣትን ጭንቀትን ውርደትን ኩሉ ተሰኪሙ ክሪኦ ከሎ፣ እሞ ክሓልፎ ከሎ፣ ክኣትዎ ከሎ፣ ኣብኡ እውን ክጽሊ ከሎ፣ ካብቲ ክብደት ናይቲ ጭንቀት ዝተላዕለ፣ ካብቲ ርዝነት ክብደት ናይቲ ጾር ዝተላዕለ እንዳጸለየ ከሎ መጽሓፍ ቅዱስ እንታይ ይብለና? ደም ኣንጠብጠበ ይብለና። እንታይ ርሂጹ? ማይ ኣይኮነን ርሂጹ፣ ደም ርሂጹ። ካብቲ ጭንቀት ዝተላዕለ፣ ካብቲ ጾር፣ ክብደት ናይቲ ጾር ዝተላዕለ ኣዝዩ ዓዚዙ ከቢድዎ። ከማን እንታይ ኢሉ ክጽሊ ከሎ፣ ኣቦ ፍቓድካ እንተ ደኣ ኮይኑስ እዛ ጽዋእ ካባይ እንታይ ትግበር ኢልዎ? ትሕለፍ። ካብቲ ጾር ዝተላዕለ ኣዝዩ ከቢዱ፣ ኣዝዩ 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 ከቢዱ፣ እቲ ጭንቀት ዝነበረ፣ እቲ ጾር ዝነበረ ኣዝዩ ከቢድዎ። ነገር ግን ኢሉ ከም ባርያ ክዛረብ ከሎ፣ ከም ፍቓድካ እምበር ከም ፍቓደይ ኣይኹን። ክብሪ ንኣምላኽ ይኹን። ማዕረ ክንደይ እዩ ከቢድዎ ነይሩ? ስጋዕ ደም ዘንጠብጥብ ከቢድዎ ነይሩ። ኣብ ከምዚ ህሞት ግን እንታይ ኢሉ ተዛሪቡ? ስጋዕ ደም ዘንጠብጥብ እቲ ጭንቀት ዝነበረ፣ እቲ ጾር ዝነበረ፣ ከቢድዎ ዝነበረ ሲ ስጋዕ ደም መትንታቱ ስጋዕ ዝምንጠስ ኮይኑስ፣ ነገር ግን እንታይ ይብል ነይሩ? ዋላ እውን ኮይኑ የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ፍቓድካ እምበር ፍቓደይ ኣይኹን። ማይ ጂሰስ፣ የሱስ ክርስቶስ ጎይታ እዩ። ማዕረ ክንደይ ኢና ንጎይታ ከምዚ ጌርና ንእመኖ? ጭንቀት ግደፍዎ ደሓነይ፣ በዓል ጭንቀት። ወላ ኣብ ሰላምና ኮይና፣ ወላ ሰላም ከለኻሲ፣ ወላ ዕረፍቲ ከለኻስ፣ ወላ ኩሉ ነገር መሊእልካ ከሎ፣ ወላ ኣብ ጽቡቕ እንዳኣተኻ እንዳወጸኻ ከለኻስ፣ ፍቓድካ እምበር ጎይታ ፍቓደይ ኣይኹን ዝብል ኣይሰኣንን ይኸውን መቸም። ግን ርእይዎ፣ የሱስ ትምህርትና እዩ። የሱስ ክርስቶስ ጎይታ እዩ። ኣብ ከምዚ ምረት ከሎሲ፣ ኣብ ከምዚ ምረት ከሎ፣ ኣብ ከምዚ ውርደት ከሎ፣ ታሕቲ ወሪዱ ከሎስ፣ ነገር ግን ኢሉ ኣዝዩ ከቢድኒ እዩ። ፍቓድካ እንተ ደኣ ኮይኑ፣ ፍቓድካ እንተ ደኣ ኮይኑስ ኣቦ እዛ ጽዋእ እዚኣ ካባይ ትሕለፍ። ነገር ግን ፍቓድካ እምበር ከም ፍቓደይ ኣይኹን ኢልዎ። ከም ፍቓድካ እምበር ከም ፍቓደይ ኣይኹን። የሱስ ክርስቶስ ጎይታ እዩ። እዚ ስእሊ ጎይታ የሱስ ክርስቶስ ንዓና ዝህበና መልክዕ ኣለዎ። ነቦ ከም ባርያ ኮይኑ ክኣቱ ክወፅእ ወይ ከም ኣገልጋሊ ጳውሎስ ኣነ ባርያ ክርስቶስ ኢሉ ክዛረብ ከሎ፣ ከም ባርያ በገልግሎትና በቲ ከም ፍቓዱ ፈጸምቲ ከም ምዃንና መጠን፣ ኣምባሳደር ክርስቶስ ከም ምዃንና መጠን፣ ናህና ፍቓድ ዘይኮነስ ናቱ ፍቓድ፣ ወይ ድማ ናህና ተልእኾ ዘይኮነስ ናቱ ተልእኾ ከነፈጽም ከለና ኣብዚ ምድሪ እዚ ፍቓድካ እምበር ፍቓደይ ኣይኹን እንዳበለ ለይትን መዓልትን ኣንጊሁ ዝወፍር የሱስ ክርስቶስ ጎይታ እዩ። ኣነ ከም ዝደልዮ ዘይኮነስ ንስኻ ከም ትደልዮ ይኹን። ኣነ ከም ዝሓስቦ ዘይኮነስ ንስኻ ከም ትሓስቦ ይኹን እንዳበለ ደኣ ትድወፅሲ የሱስ ክርስቶስ ጎይታ እዩ። ነገር ግን የሱስ ትምህርትና እዩ። የሱስ ትምህርትና እዩ። ስእልና የሱስ ክርስቶስ እዩ። ሲምቦል ናህና ጠምትዎ ዝተባሃልና ጎይታ የሱስ ክርስቶስ እዩ። ርእይዎ፣ እዚ እዩ ጎይታ የሱስ ክርስቶስ። ካልእ ትምህርቲ ናይ ጎይታ የሱስ ክርስቶስ የብልናን። እዚ እዩ ትምህርቲ ጎይታ የሱስ ክርስቶስ ኣሎና። ክብሪ ንኣምላኽ ይኹን። በቃ እዚ ኢልዎ፣ በቃ ከም ባርያ ክዛረብ ከሎ፣ ከም ባርያ ክኣቱ ክወፅእ ከሎ፣ ክብሪ ንኣምላኽ ይኹን። ብኻልእ ክፍሉ ንምንታይ እዩ ባርያ ኮይኑ እንድሕር ኢልኩም፣ ብኻልእ ክፍሉ ከምዚ ዓይነት ውርደት፣ ከምዚ ዝኾነስ ንምንታይ እዩ እንድሕር ኢልኩምኒ፣ ንምንታይ መስለኩም? ሃሌሉያ። የሱስ ክርስቶስ ጎይታ እዩ። ንምንታይ እዩ ባርያ ኮይኑ? ንምንታይ እዩ ግደ ደይብሉ? ከም ሓደ ግደ ደይብሉ፣ ከም ሓደ ርስቲ ዘይብሉ፣ ከም ሓደ ክፍሊ ደይብሉ ድኾነስ ንምንታይ ይመስለኩም? ንዓና ግደን ክፍልን ርስትን ምእንቲ ክህልወና እዩ። እንታይ ኮይንልና መስለኩም? ሓደ ግደ ደይብሉ፣ ክፍሊ ዘይብሉ፣ ርስቲ ዘይብሉ ኮይኑ ናብ ግደ ርስቲ ቅዱሳን እንታይ ዝገበረና? ዘብቅዓና። ቆሎሴኹም እንዲ ዝብሉ ብሩኻት። እንታይ ደኣ ዝሕልሕል ኢልኩም? ቆሎሴኹም እንዲ ድብል ንገንጽል እንዶ ቆሎሴ። ቆሎሴ ቆሎሴ። ንሱ ካብ ስልጣን ጸልማት ዘውፃና ናብታ መንግስቲ ፍቅሪ ወዱ እውን ዘእተወና። ያ፣ ካብ 12፣ ነቲ ናብ ግደ ርስቲ ቅዱሳን ኣብ ብርሃን ዘብቅዓና ኣቦ እናመስገንኩም ኢሉ። ንሱ ካብ ስልጣን ጸልማት ዘውፃና ናብታ መንግስቲ ፍቅሪ ወዱ ድማ እንታይ ገበረና ኢሉ? ኣእተወና። ቆሎሴ ምዕራፍ 1 ጥቕሲ 12ን 13ን ከንብብ ጸኒሐ። ናብ ግደ ርስቲ ቅዱሳን ኣእተወና። ናብ ግደ ርስቲ፣ ናብ ግደ ርስቲ ቅዱሳን ምእንቲ ከእትወና። ከም ሓደ ግደ ዘይብሉ፣ ከም ሓደ ክፍሊ ዘይብሉ፣ ከም ሓደ ርስቲ ዘይብሉ ኮይኑልና። እንታይ ምንታይ ክህልወና ንዓና? ግደን ርስትን ክፍልን ዘለዎም ምእንቲ ክንከውን። የሱስ ክርስቶስ ጎይታ እዩ። ሕጂ ግደን ክፍልን ርስትን ክህልወና፣ ኣብ ኣምላኻዊ ዝኾነ ነገር ድኸኣልና ሲ ብጎይታ የሱስ ክርስቶስ ኢና። ኤፌሶን እውን ጳውሎስ ክዛረብ ከሎ ከም ኢሉ ኣሎ። ዓይንቲ ልቦናኹም በሪሁ፣ ሃብቲ ርስቲ ክብሩ ኣብ ቅዱሳኑ እንታይ ምዃኑ ክትፈልጡ፣ ሃብቲ ርስቲ ክብሩ ኣብ ቅዱሳኑ፣ ሃብቲ ርስቲ ክብሩ ኣብ ቅዱሳኑ፣ ኣብ ቅዱሳን ዘለዎ ርስቲ ክትፈልጡ። ምክንያቱ ንስኻትኩም ብጎይታ የሱስ ክርስቶስ ዝተቐደስኩም፣ ናብ ክፍሊ ግደ ርስቲ ቅዱሳን ዝበቓዕኩም ሰባት ስለ ዝኾንኩም። ከምኡ እዩ ዝብል ዘሎ። ካብ መንግስቲ ጸልማት ዘውፃና ናብታ መንግስቲ ፍቁር ወዱ እውን ኣእተወና እዩ ድብል ዘሎ። ብዛዕባ ካልኦት ሰባት ኣይኮነን ዝዛረብ ዘሎ። ብዛዕባ እቶም ንጎይታ የሱስ ክርስቶስ ከም ናይ ግሊ መድሓኒኦም ገይሮም ዝተቐበሉ፣ ብጎይታ የሱስ ክርስቶስ ካብ ስልጣን ጸልማት ዝወፁ እሞ ናብ መንግስቲ ፍቁር ወዱ ድማ ዝኣተዉ፣ መንግስቲ ኣምላኽ ዝኣተዉ፣ ብዛዕባ እዚኦም እዩ ዝዛረብ ዘሎ። ሕጂ ግደ ኣለና፣ ግደ ርስቲ ቅዱሳን ዝበሃል። ቀዳማይ ጴጥሮስ እውን ክዛረብ ከሎ እንታይ ኣሎ? ተኻፈልቲ እንታይ? ኣምላኻዊ ዝኾነ ባህሪ። ሕጂ ንሕና እንታይ ክንከውን መስለኩም? ተኻፈልቲ፣ ተማቐልቲ ኣምላኻዊ ዝኾነ ባህሪ፣ ወይ ድማ ናይ ግደ ክፍሊ ርስቲ ቅዱሳን፣ ኣብቲ ናይ ቅዱሳን ዝግባእ ዘበለ፣ ንቅዱሳን ዝግብኦም ዘበለ ኣምላኽ ዝህቦም ንቅዱሳን፣ ንቅዱሳኑ ዘዳለዎ ነገር ሲ ኣብኡ ተኻፈልቲ ምእንቲ ክንከውን፣ ግደ ዘለና፣ ርስቲ ዘለና፣ ክፍሊ ዘለና ሰባት ክንከውን ምእንቲ። እሱ ከም ሓደ ግደ ዘይብሉ፣ ከም ሓደ ርስቲ ዘይብሉ፣ ከም ሓደ ክፍሊ ዘይብሉ ኮይኑልና ጎይታ የሱስ ክርስቶስ። የሱስ ክርስቶስ ጎይታ እዩ። ፊልጵ 2:5፣ ፊልጵ 2:5 ሓደ ነገር ይዛረብ። ፊልጵ 2:5። እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ይሃልኹም። ንሱ ብመልክዕ ኣምላኽ ክንሱ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን። መልክዕ ባርያ ወሲዱ ርእሱ ኣሕሰረ፣ ሰብ እውን መሰለ፣ ብንብረቱ ከም ሰብ ኮይኑ ተረኽበ። ርእሱ ክሳዕ ሞት ኣትሓተ፣ ክሳዕ ሞት ኣብ መስቀል እኳ ደኣ ተኣዘዘ እንዳበለ ይዛረብ። ኣብ ሰዓት እዚ እንታይ እዩ ዝዛረብ ዘሎ እዚ ክፍሊ እዚ እንድሕር ኢልኩምኒ፣ ብጣዕሚ ዘገርም፣ ዘገርም፣ ዘገርም ነገር ናይ ጎይታና የሱስ ክርስቶስ ምስቲ ናይ ኢሳያስ ነንብቦ ዘለና ምስ ዝኸይድ ሓሳብ ሓደ ነገር መልእኽቲ የሕልፈልና ኣሎ። መልክዕ ባርያ ወሲዱ ሰብ ኮነ፣ ብንብረቱ ድማ ከም እንታይ ኮይኑ ተረኽበ ኢልዎ? ከም ሰብ ኮይኑ ከዓ ተረኽበ ኢልዎ። የሱስ ክርስቶስ ጎይታ እዩ። እዚ ጎይታ የሱስ ክርስቶስ ከመይ ዝበለ እዩ? ሕጂ ንምንታይ እዩ ጎይታ የሱስ ክርስቶስ ከምዚ ዝበለ ዋጋ ዝኸፍለልና ዘሎ? ንምንታይ እዩ ጎይታ የሱስ ክርስቶስ እዚ ዋጋ ዝኸፊልና? ንምንታይ እዩ ዝኸፍለልና ዘሎ? ከድሕነና። እወ፣ ከድሕነና ስለ ዘፍቀረና። ኣፍቂርና በቃ ጎይታ የሱስ ክርስቶስ ዋጋ ክኸፍለልና፣ ህይወቱ ክሕልፈልና፣ ባርያ ክኸውን ኣብ ክንዳናሲ ፈትዩ ስለ ዘፍቀረና። ዋይ ኣፍቂርና? ገለ ዝፍቀር ስለ ዘለና ወይ ኣፍቂርና ጎይታ የሱስ? ነቲ ብጎንኹም ዘሎ ንምንታይ የሱስ ኣፍቂርካ እስኪ በሎ። ንምንታይ የሱስ ኣፍቂርካ? ቀይሕ ስለ ዝኾንካ ወይ ምልኩዕ፣ ነዊሕ ጸጉራ ስለ ዝኾንኪ ገለ? ኣሜን፣ ሃሌሉያ። የሱስ ክርስቶስ ጎይታ እዩ። ኣምላኽ ሲ ንምንታይ እዩ ኣፍቂርና? ኣምላኽ ንምንታይ ኣፍቂርና መስለኩም? ገለ ዝፍቀር ነገር ስለ ዘለና ኣይኮነን። ገለ ዝፍቀድ ነገር ስለ ዘለናሲ ንበሃግ ገለ መለ ስለ ዝኾንና ኣይኮናን። ገለ ዘብህግ ነገር የብልናን። ገለ ዝፍቀድ ነገር የብልናን። ነገር ግን ንሱ ፍቕሪ ስለ ዝኾነ። ኣምላኽ እንታይ እዩ? ኣምላኽ ፍቕሪ። ንሱ ፍቕሪ ስለ ዝኾነ የፍቂርና። ክብሪ ንኣምላኽ ይኹን። ዝፍቀር ዘለና ሰባት ስለ ዝኾንና ዘይኮናስ ንሱ ፍቕሪ ስለ ዝኾነ ግን ኣፍቂርና። የሱስ ክርስቶስ ጎይታ እዩ። ከመይ ዝበለ የሱስ እዩ! ስም እግዚኣብሔር ይባረኽ። እቲ መለኮታዊ ዝኾነ ኣጋፐ ዝኾነ ደረት ዘይብሉ ፍቕሩ ስለ ዝደረኾ ደረት ዘይብሉ ፍቕሪ ኣለዎ። That's why እንታይ ኢልና ብጴጥሮስ ማለት ብደቂ ሰባት ብዙሕ እዩ። ሓዊ ሸውዓተ ግዜ እንተበደለንሲ ሸውዓተ ግዜ ድ ምሕረት ክገብረሉ ገለ ኢልዎ። ሸውዓተ ግዜ ጥራሕ ይብለካ ኢልዎ። ሸውዓተ ግዜ። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። በቃ የለን ማለት እዩ። በቃ ኣብቲ ባሕሪ ምሕረት ኢኻ ክትኣቱ ዘለካ። በቃ ኣብቲ ባሕሪ ምሕረት ትኣቱ ትሕምብስ። የሱስ ክርስቶስ ጎይታ እዩ። ምኽንያቱ ንኣምላኽና ዘለዎ ፍቕርን ምሕረትን ባሕሪ ዝሕምብስ እዩ። ክብሪ ንኣምላኽ ይኹን። እዚ ደሪኽዎ፣ እዚ ኣጋፐ ዝኾነ ሊሚት ደረት ዘይብሉ ፍቕሩ ስለ ዝደረኾ ንዓና ዋጋ ክኸፍለልና ፈትዩ። ብፍላይ ጥቕሲ 5 ክዛረብ ከሎ ንዓና መልእኽቲ ክገድፈልና ከሎ እዚ ሓሳብ እዚ ንምንታይ ኣምፅእዎ ክዛረብ ከሎ 7ን 8ን ዘምፅኦ እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ድማ ይሃልኹም ኢልና። ኣበይ ዝነበረ? ኣብ ክርስቶስ የሱስ ዝነበረ ሓሳብ። ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ድማ ይሃልኹም ኢለና። ነዚ መልእኽቲ እዚ ክህበና ስለ ዝደለየ እዩ እዚ ሓሳብ እዚ ጳውሎስ ድማ ዝዛረብ ዘሎ ንሰብ ፊልጵ። ባርያ ኮይኑ ኣብ ክርስቶስ ዝነበረ ሓሳብ ከመይ ዝበለ ሓሳብ እዩ ነይሩ የሱስ ክርስቶስ? እንታይ ዓይነት ሓሳብ እዩ ነይሩ የሱስ ክርስቶስ? ትሕትና ዝመልኦ ሓሳብ። ትሕትና ዝመልኦ ሓሳብ። የሱስ ክርስቶስ ጎይታ እዩ። ትሕትና ዝመልኦ ሓሳብ። እዚ ሓሳብ እዚ ሲ ኣባኻትኩም ድማ ይሃልኹም ኢልና። ኣባኻትኩም ይሃልኹም። እሱ ኣምላኽ ክንሱ ሲ ነቲ ማዕረ ኣምላኽ ምዃኑ ተሪ ገዲፉ ክወርድ ከሎስ ከም ምምንዛዕ ኣይረኣዮን። ከም ተመንጠለ ወይ ድማ ከም ገለ ገለ ገይሩስ ኣይረኣዮን። በቃ ፍቕሪ ስለ ዝደረኾስ ኣምላኽ ክንሱ እንታይ ገይርዎ? ገዲፍዎ። ግን እቲ ማዕረ ኣምላኽ ምዃኑ ገዲፉስ ፍቕሪ ደሪኽዎ ዋጋ ክኸፍለልና ወሪዱ። እንታይ ገይሩ? ባርያ ኮይኑ። ባርያ ካብ ኣምላኽ ሲ ሰብ ጥራሕ ዘይኮነ ወይ ብንብረቱ ከም ሰብ ጥራሕ ዘይኮነስ ባርያ ኮይኑ፣ ባርያ ኮይኑ ብለና። ግደ ርስቲ ክፍሊ ዘይብሉ ወናኒ ኩሉ ክንሱ ሓደ ዘይብሉ ነገር ኮይኑ፣ ዘይግብኦ ነገር ኮይኑ። የሱስ ክርስቶስ ጎይታ እዩ። እዚ መልእኽቲ እዚ ግን ንዓና እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ድማ ይሃልኹም ኢልና። የሱስ ክርስቶስ ጎይታ እዩ። ባር የሱስ ክርስቶስ ከምዚ ገይሩ ዋጋ ንዓና ካብ ከፈለልና፣ እዚ ስእሊ እዚ እውን ካብ ኮነ ጎይታ የሱስ ክርስቶስ እዚ ካብ ኮነ የሱስ ክርስቶስ ሓደ ግዜ እውን እንታይ ኢሉ ኣብ ማቴዎስ ኣብ ዮሃንስ እውን ከምኡ ኢሉ ኣሎ። ኣብ ዮሃንስ ብፍላይ ንሃዋርያት ሓደ ግዜ ተኣኪቦም ብሓንሳብ ከለዉ ሓደ ነገር ክምህሮም ደልዩ። እቲ ኣብ ክርስቶስ ዝነበረ ሓሳብ ኣባኻትኩም ይሃልኹም ዝበሎ ጳውሎስ ንሰብ ፊልጵ፣ እዚ ሓሳብ እዚ ክምህሮም ስለ ዝደለየ ንሃዋርያት ተሲኡ ተዓጢቑ መፂኡ ብጴጥሮስ ጀሚሩ ክሓፅብ ጀሚሩ እጋሮም። ክሓፅቦ ምስ ጀመረ ጴጥሮስ መቸም ቁርበ ዕገር ገይሩ፣ ደሓር ግን ኦኬ ኢልዎ፣ ግደ ይብልካ እንድሕር ደይ ሓፂበካ ምስ በሎ ኦኬ ኢሉ ተሓፂቡ። ኩላቶም ተሓፂቦም ሽዑ እንታይ ኢልዎም? ኣነ ኢልዎም መምህርን ጎይታን ክንሰይ ኢልዎም። ፅቡቕ በልኩም ኢሎም፣ ጎይታን መምህርን ኢሎሞ። መምህርን ጎይታን ትብሉኒ ኣለኹም፣ ፅቡቕ በልኩም። ኣነ መምህርን ጎይታን ክንሰይ እጋርኩም ካብ ሓፀብኩስ ኢልዎም፣ ንስኻትኩም ድማ እጋር ሓድሕድኩም እንታይ ግበሩ? ተሓፃፀቡ። እጋር ሓድሕድኩም ተሓፃፀቡ። እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ይሃልኹም። የሱስ ክርስቶስ ከመይ እዩ ኮይኑ? ኣምላኽ ክንሱ ብንብረቱ ከም ሰብ ኮይኑ ተረኽበ። ወናኒ ኩሉ ክንሱ ባርያ ኮይኑ ተረኽበ። ግደ ክፍሊ ርስቲ ዘይብሉ ኮይኑ ተረኺቡ። ፍቕሪ ደሪኽዎ። ገለ ዝፍቀር ነገር ዘለና ሰባት ስለ ዝኾንና ዘይኮነስ ፍቕሪ ደሪኽዎ ስለ ዘፍቀረና ግና እቲ ኣጋፐ ዝኾነ ፍቕሩ ስለ ዝደረኾ። የሱስ ክርስቶስ ጎይታ እዩ። እዚ ዋጋ ክኸፍል ከሎ ጎይታ የሱስ ንዓና እውን እዚ ዓይነት ስእሊ እዚ ክህበና ስለ ዝደለየ ትምህርቱ ዝነበረ ጎይታ የሱስ ክርስቶስ ኩሉ ናይ ትሑታት ንምድሪ ክወርስዋ እዮም ዝብል ኩሉ ትምህርቲ ረእይዎ። ናይ ትሕትና ትምህርቲ እምበር ናይ ትዕቢት ትምህርቲ ይብሉን ጎይታ የሱስ ክርስቶስ። ናይ ደረቕረቕ ወይ ከምዚ ናይ ንፍሕፍሕ ገለመለ ገለ ከምኡታት ካብ የሱስ ኣይኮነን። ካብ የሱስ፣ ነቲ ብጎንኹም ዘሎ ከምዚታት ካብ የሱስ ኣይኮነን በልዎ። ድሓን ኣይትጥቀሱ፣ ዋላ ምጥቃስ እውን ኣይድልን እዩ። ከምኡታት ካብ የሱስ ኣይኮነን ጥራሕ በልዎ። የሱስ ክርስቶስ ጎይታ እዩ። ንየሱስ ከመይ ኢና ተማሂርናዮ ብሩኻት? ንየሱስ ከመይ ኢና ተማሂርናዮ? የሱስ ክርስቶስ ጎይታ እዩ። እቲ ናይ ዓለም ንዓለም፣ የሱስ ክርስቶስ ጎይታ እዩ። እቲ ናይ ክርስቶስ ንክርስቶስ። ንክርስቶስ ክንነብር የድልየና። ንክርስቶስ ክንነብር። ንክርስቶስ ከመይ ኢና ተማሂርናዮ? ከም ሓደ ንፉሕ፣ ከም ሓደ ዕቡይ፣ ከም ሓደ ገለ ደረቕረቕ ዝበለ ገለ ከም ገለ? ኖ፣ ኖ፣ ኣይኮነን። እቲ ኣብ ክርስቶስ ዝነበረ ሓሳብ ኣባኻትኩም ድማ ይሃልኹም። እቲ ናይ ትሕትና ሓሳብ፣ ዝፈለጥካ እንተፈለጥካ፣ ዝሃለወ እንተሃለወካ፣ ዝኾንካ እንተኾንካ፣ የሱስ ክርስቶስ ጎይታ እዩ። ነቶም ጠቢባን ከሕፍር እዩ እኮ ድብለና። ንዓይ ንዓኻትኩም እሲ ገለ ዘይኮንና ዓያሹ ስቕ ኢልና በቃ ናይ ጽባሕ ኣይንፈልጥ፣ ናበይ ምዃንና ዘይንፈልጥ ኣኻኺቡ ሲ ኣምበሳድሩ ገይርና። የሱስ ክርስቶስ ጎይታ እዩ። ሕጂ ገለ ከም ዝኾነ ዝመስሎ እንተ ደኣ ሃልዩስ ኢሉ ጳውሎስ፣ ይጠንቀቕ ኢሉ። ገለስ ኣይኮናን። ገለ እንድሕር ደኣ ከም ዝኾንካ ይመስለካ ኣሎሲ ከይትኸይድ፣ እዚ ካብ ክርስቶስ ዝኾነ ስእሊ ኣይኮነን። ካብ ክርስቶስ ዝኾነ ኣተሓሳስባ ኣይኮነን። ናይ ክርስቶስ ነገር ኣይኮነን። ናብ ክርስቶስ ክትጥምት ከለኻሲ እንታይ ኢኻ ትርኢ? ትሕትና ኢኻ ትርኢ። ትሕትና ኢኻ ትመልእ። ናብ የሱስ ዝጥምት ኩሉ ሳዕ እንታይ እዩ ዝመልእ መስለኩም? ትሕትና እዩ ዝመልእ። ምኽንያቱ እሱ ዘንጸባርቕ እንታይ እዩ ዘንጸባርቕ? ትሕትና ጥራሕ እዩ ዘንጸባርቕ። ንምድሪ ክትመልእዋን ክትወርስዋንሲ ትሑታት ኩኑ ኢሉ ምሂርዎ። ትሑታት ኩኑ። ማቴዎስ ክጅምር ከሎ ትምህርቱ ትሑታት እዮም ንምድሪ ዝወርስዋ ኢሉ። ኣነ ኸኣ ኢሉ ኩላትኩም ጾር ዝኸበደኩም ንዑ ናባይ ኢሉ፣ ኣነ ከዕርፈኩም። ኣነ ከዕርፈኩም ሲ ኩልኻትኩም ጾር ዝኸበደኩም ንዑ ናባይ ኢሉ። ንዑ ናባይ ኣነ ጾር ከዕርፈኩም ዝኸበደኩም እንተ ደኣ ሃልዮም። ኣነ ልበይ እንታይ ኢሉ? ትሑት። የሱስ ክርስቶስ ጎይታ እዩ። ልበይ ትሑት እዩ። ኣነ ልበይ ትሑት ኢሉ። የሱስ ክርስቶስ ጎይታ እዩ። ናይ ክርስቶስ ዲኻ በልዎ ነቲ ጎንኹም ዘሎ እስኪ። ብትሕትናኻ ተፈለጥ በልዎ። ያ። ክብሪ ንኣምላኽ ይኹን። ኣነስ ኢሉ ልበይ ትሑት ኢሉ። ድሕር ደኣ ወደ መዝሙር ክርስቶስ ኮንካ፣ ድሕር ደኣ ንየሱስ ክርስቶስ ፈለው ትገብር ኮንካ፣ ኣነ ናይ ክርስቶስ የሱስ እየ ትብል ተሊኻስ፣ እሱ ልቡ እንታይ እዩ? ትሑት እዩ ልቡ። ትሑት እዩ ልቡ። ትሑት እዩ ልቡ። ንየሱስ ክርስቶስ ዝስዕብ ትሑት እዩ ልቡ። ንምንታይ? እቲ ጓስኡ ትሑት ስለ ዝኾነ። ክብሪ ንኣምላኽ ይኹን። እቲ ዝምህሮ ዘሎ ትሑት ስለ ዝኾነ፣ እቲ ዝምህሮ ዘሎ፣ እቲ ዝጓስዮ ዘሎ፣ እቲ ዝናብዮ ዘሎ፣ እቲ ንሱ እውን ዝጥምቶ ዘሎ፣ ኩሉ ሳዕ ብቕድሚኡ ዝገብሮ ዘሎ ሰብሲ፣ I mean፣ ኣምላኽሲ ጎይታ የሱስ ክርስቶስ ስለ ዝኾነ፣ ናብቲ ጀማርን ደምዳምን እምነትኩም ጠምቱ ኢሉና። ያው ክትጥምት ከለኻስ እዚ ኢኻ ትምላእ፣ ካልእ ኣይኮንካን ትምላእ። ካልእ እንድሕር ትምላእ ሃሊኻ፣ ወይ ናብ የሱስ ኣይኮንካን ትጥምት ዘለኻ፣ ወይ ድማ ናብ የሱስ ትጥምት ኣለኹ እንድሕር ትብል ሃሊኻ ኸዓ ካልእ የሱስ ኢኻ ትጥምት ዘለኻ። የሱስና ትሑት የሱስ እዩ። ክብሪ ንኣምላኽ ይኹን። ናብኡ ዝጥምት ትሕትና እዩ ዘንጸባርቕ። ክብሪ ንኣምላኽ ይኹን። እንዳተሓተ እዩ፣ ከም መጠን ዝጠመትካዮ፣ ከም መጠን ዝቐረብካዮ፣ ከም መጠን ዝለገብካዮ፣ ከም መጠን በቃ ምስኡ እቲ ሕብረትካ ዘሎ ዘዕበኻዮ ሲ ከም መጠኑ እንዳተሓትካ ኢኻ ትኸይድ። ከም መጠኑ እንዳተነፋሕካ ኣይኮንካን ትወፅእ፣ እንዳተሓትካ ኢኻ። ክርስትና፣ by the way፣ ክርስትና ንላዕሊ ኣይኮነን፣ ክርስትና ንታሕቲ እዩ። ክርስትና ንታሕቲ እዩ። እንታይ ማለት እየ መስለኩም? የሱስ ክርስቶስ ሓደ ግዜ እንታይ ኢልዎ? ኣብ ዓለም ኢልዎም፣ ኣብ ደገ እቶም ዓበይቶም እዮም እንታይ ዝገብርዎም? ዝገዝእዎም፣ ዝመልክዎም። ኣባኻትኩም ግና ከምዚ ኣይኮነን ኢልዎም። ኣባኻትኩም ግን ከምዚ ኣይኮነን። ዓብዪ ክኸውን ዝደሊ ኣሎ ኢሉ። እንታይ ይኹን? ባርያ ኩላትኩም ይኹን፣ ግዙእ ኩላትኩም ይኹን። ንታሕቲ ከም መጠን ዝወፅኦ ንላዕሊ ድማ ክወፅእ ኢልዎ። ከም መጠን እንታይ ዝገበሮ? ንታሕቲ ባርያ ከም መጠን ዝኾኖ፣ ሓፃቢ እግሪ ከም መጠን ዝኾኖ። የሱስ ክርስቶስ ጎይታ እዩ። ግዙእ ከም መጠን ዝኾኖ ሲ ኣነ ከዕብዮ፣ ኣነ ልዕል ከብሎ እየ ኢሉ። ክዓቢ እዩ። ዝዓቢ፣ ካብ ሰብ ምዕባይ ክትረክብ ትኽእል ኢኻ። ምናልባት ሕጂ እንታይ እዩ፣ ብፍላይ ናይ ሓበሻና፣ ድሕሪ ደኣ ቁሩብ ትዝርብ ተብል ኮንካ ገለ፣ ድሕሪ ደኣ ቁሩብ ኣይድያ ዝኾነ ትምልስ ገለ፣ ኣነ ካባኻ ይሓምቕ ናይ ዓይነት ሰብ እንድሕር ኮንካ ገለ፣ ቁሩብ ትኸብር ገለ ትኸውን። ኣሎ ሰባት ገለ ስለ ዝፈርሁኻ ቁሩብ ትለይ ገለ፣ ገለ። ካብ ኣምላኽ ግን ክብረት ኣይትረክብን ኢኻ። ካብ ኣምላኽ ግን ክብረት ኣይትረክብን ኢኻ። መጽሓፍ ቅዱስ ከምኡ ይምህርኒ። ምናልባት ሰብ ገጽ ሰብ ርእዩ የዳሉ ኸውን፣ ኣምላኽ ግን ከምኡ ይኮነን። ኣምላኽ ግን ከምኡ ይኮነን። ኣምላኽ ልቢ ዝምርምር ኣምላኽ እዩ። ልቢ ዝምርምር ኣምላኽ እዩ። ሰባት ምናልባት ገለ ናይ ሰባት ነገር ብዙሕ ስለ ዝኾነ ክኸውን ይኽእል እዩ ናይ ሰባት ነገር። ናይ ኣምላኽ ሕጂ ናብ መን ኢኻ ትጥምት ዘለኻ? ዓስብኻስ ካብ መን ኢኻ ትጽበይ ዘለኻ? ዓስብናስ ካብ መን ንጽበ? ካብ መን ኢና ንጽበ? ከኽብረና ንደልዮ፣ ከልዕለና ንደልዮ፣ ክባርኸና ንደልዮ፣ ክምጉሰና ንደልዮ መን እዩ? ጎይታ የሱስ ክርስቶስ። እሱ ኻኒ ናይ ትሕትና ትምህርቲ ደኣ እምበር ናይ ዕቡያት ትምህርቲ ፈጺሙ ኣይመሃረናን። ንየሱስ ከምዚ ጌርኩም ኣይተምሃርኩሞን ኢሉና መጽሓፍ ቅዱስ። ከምዚ ጌርኩም ኣይተምሃርኩሞን ኢሉና። የሱስ ዝመሃረና ትሑታት ንምድሪ ክወርስዋ እዮም፣ ኣነ ልበይ ትሑት ኢሉና። ወደ መዝሙር የሱስ ኢኻ፣ ብትሕትናኻ ተፈለጥ። ብትሕትናኻ። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ምናልባት ትሕት ስለ ዝበልካ ገለ እንድሕር ደኣ ብዙሕ ኩነታት ኣጋጢምካ፣ ደሓን ትሕት ጥራሕ በል። የሱስ ክርስቶስ ጎይታ እዩ። ዘኽብር መን እዩ? ክብሪ ንኣምላኽ ይኹን። ዘኽብር ኣምላኽ እዩ። ዘኽብር ኣምላኽ እዩ። ዘልዕል ዘውፅእ ኣምላኽ እዩ። ዘመጉስ ኣምላኽ እዩ። ብርሃንካ ዘዕብዮን ዘድምቖን እግዚኣብሔር ኣምላኽ እዩ። የሱስ ክርስቶስ ጎይታ እዩ። ምናልባት ሰብ ሎማዓንቲ ሆሆ ተይልካ ጽባሕ ከኣ ሓይሊ ምስ ረኸበ ኣብ ቢን ክእትወካ እዩ። ስለዚ እንታይ ገድሽካ? ቢን ደይብሉ ኣምላኽ ኣለና። ክብሪ ንኣምላኽ ይኹን። እንዳ ጓሓፍ ዘይብሉ ኣምላኽ ኣለና። ዘኽብር ኣምላኽ፣ ዝባርኽ ኣምላኽ፣ ጽቡቕ ምሉእ ውህበት ካብ ላዕሊ ካብቲ ምምልላስ ጽላሎት ዘይብሉ ኣቦ ብርሃናት እዩ ዝወርድ ኢለና። ጽቡቕ ምሉእ ውህበት ጥራሕ ዘለዎ ኣምላኽ ቢን ደይብሉ። ኣብ ኩሉ ቢን ኣሎ ሓቀይ። በቃ ወላ ኣብ ቸርችና ቢን ኣለና። የሱስ ክርስቶስ ጎይታ እዩ። ኣብ መንግስቲ ኣምላኽ ቢን ዝኸውን ንሰብ የለን ኣጆኹም። ክብሪ ንኣምላኽ ይኹን። እንድሕር ደኣ ናይ ብሓቂ ንኣምላኽ ፈለው ትገብር ኮንካ፣ ወደ መዝሙር የሱስ ክርስቶስ ኮንካ፣ ኣነ ልበይ እንታይ ኢሉ? ትሑት እዩ ልበይ ኢሉ። ወላ ቢን ተቲካ ሰብ ካብ ቢን ክትወፅእ ኢኻ። ክብሪ ንኣምላኽ ይኹን። ክትወፅእ ኢኻ፣ ጸገም የለን። ኣምላኽ ዘውፅእ ኣምላኽ፣ ዝርስዕ ኣምላኽ ኣይኮነን። እግዚኣብሔር ኣምላኽና ዝርስዕን ዝጥንጥንን ዝገድፍን ኣምላኽ ኣይኮነን። እንተዝኸውን ነይሩ ንየሱስ ምገደፎ። ሓጢኣት ኩላህና ተሰከመ ሰብኣይ። የሱስ ክርስቶስ ጎይታ እዩ። ኣይገደፎን። ክብሪ ንኣምላኽ ይኹን። ብሓይሊ መንፈስ ትንሳኤ ሓይሊ ሞት ኣጽኒዑ ክሕዞ ኣይከኣለን። መቓብር ፈንቂሉ ድማ ተንሲኡ። ንሱ ከምቲ ዝበሎ ተንሲኡ። ኣብዚ የለን ኢሎም ኣበሲሮም እቶም መላእኽቲ። የሱስ ክርስቶስ ጎይታ እዩ። ዝተንስአ የሱስ። ክብሪ ንኣምላኽ ይኹን። ስለዚ ከምዚ ዝበለ ኣምላኽ እዩ ዘለና። ባርያ ዝኾነ ንዓና ስእሊ ሲ ናይ ባርያ ስእሊ እዩ ገዲፍልና። ንዓይ ምሰሉ፣ ንዓይ ምሰሉ፣ ንዓይ ምሰሉ ኢልና። ኣነ ጾር ዝኸበዶ እንተ ደኣ ሃልዩሲ ናባይ ምጻእ። እቶም ኩልኹም ጾር ዝኸበደኩም ናባይ ንዑ፣ ንነብስኹም ዕረፍቲ ክትረኽቡ። ካባይ ተምሃሩ፣ ካባይ ተምሃሩ። ኣነ ለዋህ፣ ልበይ ከ እንታይ እዩ? ትሑት። ካባይ ተምሃሩ፣ ካባይ ተምሃሩ ኢልና የሱስ። ካባይ ተምሃሩ። ኣነስ ትሑት እየ፣ ካባይ ተምሃሩ፣ ትሕትና ተምሃሩ። ኣነ ዝምህር ናይ ትሕትና ትምህርቲ እየ ዝምህር ኢልና። የሱስ ክርስቶስ ጎይታ እዩ። የሱስ ኣይተገድፈን። የሱስ ከቢሩ፣ ልዕል ኢሉ፣ ኣዝዩ ድማ ዓዚዙ። ክብሪ ንኣምላኽ ይኹን። ንስኻ እውን ክትከብር ኢኻ። ክብሪ ንኣምላኽ ይኹን። ስለዚ እንታይ የድልየና እንድሕር ኢልና፣ ትሕት ምባል የድልየና። ትሕት ምባል፣ ትሕት ምባል። የሱስ ክርስቶስ ዝምህረና ናይ ትሕትና ትምህርቲ ደኣ እምበር ካልእ ዓይነት ትምህርቲ ፈጺሙ፣ ፈጺሙ፣ ፈጺሙ ኣይምህረናን እዩ። ካልእ ዓይነት ትምህርቲ ኣብ መጽሓፍ ቅዱስ ኣይትረኽቡን ኢኹም። ወላ ሓንቲ፣ ወላ ሓንቲ ኣይትረኽቡን ኢኹም። ናይ ትሕትና ትምህርቲ ጥራሕ ኢና ንረክብ ኣብ መጽሓፍ ቅዱስና። ካልእ ኣይንረክብን ኢና። ካልእ ዝምህር ኣይኮነ መጽሓፍ ቅዱስ። መጽሓፍ ቅዱስ ናይ ትሕትና ትምህርቲ እዩ። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ሓደ ግዜ ኣብ ሓንቲ ምስክርነት ሓደ ሓወይ ደዕለለላ ሓደ ግዜ ኣላ፣ ከዕልለኩም ሲ ነጊረኩም ነይረ መሰለኒ እንተዘይተጋግየ። ሓደ ግዜ ኢሉ ብዙሓት ኣብ ሓደ ውግእ ዝነበሩስ ብዙሓት ኣፍሪቃውያን ተማሪኾም። ብዙሓት ኣፍሪቃውያን፣ ብፍላይ ኣፍሪቃውያን ነይሮም ኢሉ። ብዙሓት ተማሪኾም፣ ኣፍሪቃውያን ጥራሕ ዘይኮኑ ካልኦት እውን ነይሮም ተማሪኾም ኣብቲ ውግእ። ድሓር ኩላቶም ምስ ተማረኹ፣ ንኩላቶም በብዓሌቶም ኢሎም ከካብቲ ዝመጽዎ ዓዲ ወይ ድማ ሃገር፣ ንኩላቶም ኣብ ጉድጓድ እትዮሞም። ነናቶም ዝኾነ ጉድጓድ ፈላልዮም ኣብ ጎጉድጓዶም እትዮሞም ኢሎም። ኣብ ጎጉድጓዶም ምስ ኣተውዎም ሓበሻ ከኣ ኣብኡ ነይሮም ተዋጊኦም ተማሪኾም። ንሓበሻ ዝኸውን ካብ በይኖም ዝኸውን ጉድጓድ ገይሮም እትዮሞም ኣብኡ ኢሉ። ሕጂ ድሓር ምስ ኣተውዎም ኣብኡ ንኹሎም ሓላው ገይሮምሎም፣ ንኹሎም ሓላው ገይሮምሎም። ምኽንያቱ እቲ ጉድጓድ ዝነበረ ክወፁ ስለ ዝኽእሉ ሓላው። ሕጂ ንሓበሻ ግን ሓላው ይገበሩሎምን። ሕጂ ድሓር ሓበሻ ሓላው ይገበሩሎምን። ሓደ ካብቶም ወታደራት ዝነበረ ንምንታይ ሓበሻሲ ሓላው ደይ ተገብረሎም ኢሉ ሓቲቱ። ሕጂ ሓቂ ድዩ ሓቂ ኣይኮነን፣ ጃስ ንትምህርቲ ክኾነና ስለ ዝኽእል እየ ዝዛረብ ዘለኹ እምበር ሓቂ ድዩ ሓቂ ኣይኮነን ኢልኩም ኣይትሕተቱኒ። እሺ፣ ኤኒወይ ግን ንመሃረሉ ኢና። ክብሪ ንኣምላኽ ይኹን። ስለዚ ድሓር ኣየፈለጥኩን፣ ጃስ ተነጊረ ጥራሕ ዝዛረብ ዘለኹ። ድሓር ምስ ኣተዎም እቲ ሓደ ወታደር ካብቶም ዝማረኹ ዝነበሩ ምስ ሓተተ እንታይ ኢሎሞም? እቶም ካልኦት ዓሌታት እንድሕር ደኣ ገለ ኣፍ ደገ ረኺቦም ሓላዊ ዘይብሎም ገዲፍናዮምሲ እንታይ እዮም ዝገብሩ ኢሎሞም? ተሓናጒሮም እዮም ዝወፁ ኢሎሞም። ኣብ መወዳእታ እንታይ ኢኻ ትረክብ ኢሎሞም? ሓደ ሰብ ጥራሕ ኢኻ ትረክብ ኢሎም። ሓደ ሰብ ጥራሕ ኢኻ ትረክብ። ኩላቶም ተሓናጒሮም እዮም ዝወፁ። ሓበሻ ግና ኢሎሞም፣ ሓበሻ ግና ኩላቶም ኣባይ እዮም ዝተርፉ። ምኽንያቱ እቲ ሓደ ክወፅ ተደልዩ እቲ ሓደ ክስሕቦ እዩ። ሓንጊሩ ደውፀ የለን። ኩላቶም ተሰሓሒቦም ኣብኣ ስለ ዝተርፉ፣ ኩላቶም ኣብኣ ስለ ዝተርፉ ንዕኦም ደሓን ፀገም የለን። ባዕሎም እተሓላለዉ እዮም። ሓላዊ ትግበሩሎም ኢሎሞም። ጎይታ ምሕረት ይግበር። ብሽም የሱስ ንሕና ከምዚ ኮንና ንትምህርትና ክኸውን ጥራሕ ዝዛረብ ዘለኹ። ኣምላኽ ካባና የርሕቆ። የሱስ ክርስቶስ ጎይታ እዩ። ነገር ግን ረእይዎ፣ ሓበሻሲ ሓላዊ ኣየድልዮምን ኢሎም። ኩላቶም ንሓድሕዶም እዮም በባዕሎም ዝተሓላለዉ። ኣምላኽ ምሕረት ይግበር። ኣምላኽ ምሕረት ይግበረልና በሉ ነቲ ጎንኹም ዘሎ። ካብ ከምዚ ነገር እዚ ብሽም የሱስ ክርስቶስ፣ እስኪ ብሽም የሱስ በሎ። ብሽም የሱስ ዘብል እዚ። ክብሪ ንኣምላኽ ይኹን። ሓቅነት ወላ ይሃልዎ ፅንፅዋይሲ ከምዚ ዓይነት ፅንፅዋይ ክዝረበልና በኢየሱስ ክርስቶስ ስም። ፅቡቕ ፅንፅዋይ ዳ ዋላ ፅንፅዋይ ተኾነ ይዝረበልና እምበር እዚ ዓይነት ፅንፅዋይሲ ኣይዝረበልናን። በኢየሱስ ክርስቶስ ስም ኣምላኽ ካባና የርሕቆ። ስም እግዚኣብሔር ይባረኽ። ሕጂ ሓውኻሲ እንድሕር ዳ ክባረኽ ደልዩ ይባረኽ እምበረ። በረኸት ሓውኻ በረኸትካ እንዲ፣ ሞጎስ ሓውኻ ሞጎስካ እንዲ፣ ፅባቐ ሓውኻ ፅባቐኻ እንዲ። የሱስ ክርስቶስ ጎይታ እዩ። ኣምላኽ ብግዚኡ ንዓኻ እውን እንታይ ክገብረካ እዩ? ከልዕለካን ከፀብቐካን እዩ፣ ከውፃካ እዩ። ሕጂ ንሓውኻ እንድሕር ዳ ክወፅእ ደልዩ ትሕት ትብለሉ፣ ረጊፁ ባኻ ወፅእ። ክብሪ ንኣምላኽ ይኹን። ናቱ ምውፃእ ናትካ ምውፃእ እዩ። ንሕና እንታይ ኢና መስለኩም? ኣካላት የሱስ ክርስቶስ ኢና። ንሕና ኣካላት የሱስ ክርስቶስ ኢና። ገሌና ዓይኒ፣ ገሌና እዝኒ፣ ገሌና ኣፍ፣ ገሌና ኢድ፣ ገሌና ኩሉ ክፍልታት ኢና ንሕና። የሱስ ክርስቶስ ጎይታ እዩ። ኣብ ሮሜ ክዛረብ ከሎ ፕላስ ዘፍጥረት እቲ ዓቢ ነቲ ንእሽተይ እንታይ ክገብሮ ኢልዎ? እቲ ዓቢ ነቲ ንእሽተይ ክግዝኦ እዩ። ክብሪ ንኣምላኽ ይኹን። እቲ ዓቢ ነቲ ንእሽተይ ክግዝኦ እዩ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ኤሳው እንታይ ክብል ድግብኦ? ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ኣነ ተገዚአ የሱስ ክወፅእ እንድሕር ደኣ ክኢሉ ይውፃእ። ክብሪ ንኣምላኽ ይኹን። ኣነ ተገዚአ የሱስ ክወፅእ ተኽኢሉ፣ እሱ ክባረኽ ተኽኢሉ፣ እሱ ልዕል ክብል ተኽኢሉ፣ ክብሪ ንኣምላኽ ይኹን። ኣምላኽ ይመስገን፣ ክብሪ ንኣምላኽ ይኹን። ኣነ ትሕት ብምባለይ እሱ ድማ እንድሕር ደኣ ክወፅእ ክኢሉ፣ ዋ፣ ስም እግዚኣብሔር ይባረኽ። ካህናት ነይሮም ሓቀይ፣ ሌዋውያን ከዓ ነይሮም። ካህናትን ሌዋውያን ብሓንሳብ ከለውሲ እቶም ሌዋውያን እንታይ እዮም ዝገብሩ? ነቶም ካህናት ይሕግዝዎም፣ ሓገዝቲ እዮም ነይሮም፣ ይሕግዝዎም። ብፍላይ ኣብ ህዝቅኤል ክዛረብ ከሎሲ፣ ኣብ ህዝቅኤል እያ ክዛረብ ከሎ እንታይ ኢሉ ኣሎ? ሓደ ግዜ እቶም ሌዋውያንሲ ካብቶም ካህናት ዝበልፅ ንምቕዳስ ዝኸውን ልቢ ስለ ዝነበሮምሲ እቶም ካህናት ደንጊዮም ንክቕደሱ እቶም ሌዋውያን ኣትዮሞ ነቲ መስዋእቲ ምሕራድ ይብለና መፅሓፍ ቅዱስ። ተዘይኮነ ግን ንምንታይ እዮም ተዋሂቦም መስለኩም? እቶም ካህናት እዮም ነይሮም፣ እቶም ሌዋውያን ግን እንታይ እዮም? ሓገዝቲ እዮም ነይሮም። ኩላቶም ዝሕግዙ ገለ እዮም ነይሮም። ኣብቲ ከባቢ ሓገዝቲ እዮም ነይሮም። የሱስ ክርስቶስ ጎይታ እዩ። ድሕር ዳ ካህናት ክሰርሑ ክኢሎም፣ ድሕር ዳ ክባረኹ ክኢሎም፣ እንተ ዳ ክወፁ ክኢሎም፣ እግዚኣብሔር ይመስገን እምበረ፣ ይውፅኡ ስርሑ እምበረ። ኣነ እንድሕር ዳ ሓጊዘ ሓወይ ክወፅእ ክኢሉ፣ ክባረኽ እንተ ዳ ክኢሉ፣ ኣነ ትሕት ብምባለይ እንድሕር ዳ እሱ ዝወፀሉ መገዲ ተረኺቡ ኣምላኻዊ ዝኾነ መገዲ ይረኸብ እምበረ። ክብሪ ንኣምላኽ ይኹን። ካብ ተጠማሚት ናብ ሓደ ሴዳ ኮፍ ንብል። የሱስ ክርስቶስ ጎይታ እዩ። ኣነ ኮፍ ብምባለይ እንድሕር ዳ ወፅእ ኮይኑ ይውፃእ። ክብሪ ንኣምላኽ ይኹን። ይባረኽ እምበረ። የሱስ ክርስቶስ ጎይታ እዩ። ክርስቶስ የሱስ ንዓናሲ ብሞቱ እዩ እንታይ ገይርና? ህይወት ሂብና። ብሞቱ እንታይ ገይርና? ህይወት ሂብና። ዝመተ የሱስ ክርስቶስ ስለ ዘለና ንሕና ድማ ብሞቱ እንታይ ረኺብና? ህይወት ረኺብና፣ በረኸት ረኺብና፣ መጎስ ረኺብና፣ ፅቡቕ ኣምላኻዊ ዝኾነ ፍቓድ ረኺብና። የሱስ ክርስቶስ ጎይታ እዩ። የሱስ ተዘይመውት ነይሩ ኸ? ክብሪ ንኣምላኽ ይኹን። እቲ ትሑት የሱስ ክርስቶስ ኣለና። ብትሕትንኡ ዝፍለጥ የሱስ። ክብሪ ንኣምላኽ ይኹን። ባርያ ዝኾነ የሱስ። ባርያ ዝኾነ የሱስ። ባርያ ዝኾነ የሱስ። ባርያ ዝኾነ ስእሉስ ባርያ ዝኾነ ስእሊ። ክብሪ ንኣምላኽ ይኹን። ንዓና ዝገደፈልና ድማ ኣነ ትሑት ኢሉ። ንስኻትኩም ድማ ነብስኹም ዕረፍቲ ክትረኽቡ ምእንትሲ ካባይ ተምሃሩ ኢሉ። ምኽንያቱ ናይ የሱስ ትምህርቲ እዩ ዕረፍቲ ዝህብ። ናይ የሱስ ትምህርቲ እዩ ዕረፍቲ ዝህብ። የሱስ ዘይመሃሮ ትምህርቲ ዕረፍቲ ኣየምጽን እዩ። ናይ ሰብ ትምህርቲ ዕረፍቲ ኣየምጽን እዩ። ናይ ኣምላኽ ትምህርቲ ግን ዕረፍቲ የምጽእ። ሙሉእ ዝኾነ ዕጋበት ዘለዎ ዘይንኮላለፍ ዕረፍቲ። የሱስ ክርስቶስ ጎይታ እዩ። ዝመስል ዕረፍቲ ክንረክብ ንኽእል ኢና እኮ። እቲ ኣእምሮ ዝህቦ ሰላም ገለመለ ኢልዎ ኣሎ። ዓለም ትህቦ ሰላም። ሕጂ ካብኡ ዝበልጽ ሰላም ግን ኣለዎ ጎይታ የሱስ ክርስቶስ። ካብኡ ዝበልጽ ዕረፍቲ ግን ኣለዎ ጎይታ የሱስ ክርስቶስ። ካብኡ ክትመሃር ከለኻ፣ ንዕኡ ፈለው ክትገብር ከለኻ፣ ናብኡ ክትለግብ ከለኻ፣ ናይ ትሕትና ትምህርቲ የሱስ ክርስቶስ ዝምህር፣ ናይ ምቅብባል ትምህርቲ የሱስ ክርስቶስ ዝምህር፣ ናይ ካልእ ትምህርቲ ኣይኮነን ዝምህር ጎይታ የሱስ ክርስቶስ። ድሕር ዳ ከም ገለ ነብስና ሸጊራትና፣ ከም ገለ እንድሕር ዳ ገለ ካብ የሱስ እየ ዝመሃር፣ ልበይ ህድእ በል። ክብሪ ንኣምላኽ ይኹን። የሱስ ኣብዚ ቦታ እዚ እንተዝህሉ ነይሩ ሲ እንታይ ምገበረ ነይሩ? ኣብዚ ቦታ እንተዝህሉ ነይሩ የሱስ ክርስቶስ እንታይ ምበለ ነይሩ? እዛ ህሞት እዚኣ ከመይ ከም ምኾነ ነይሩ? እንታይ ምበለ? እንታይ ውሳኔ ምወሰነ? እንታይ ምተዛረበ ነይሩ? እንታይ ሓሳብ ምሓሰበ ነይሩ? መጽሓፍ ቅዱስ ኢልና ሓሳብ ትሕትና እዩ ዝሓስብ። እቲ ኣብ ክርስቶስ ዝነበረ ሓሳብ፣ ትሑት ዝኾነ ሓሳብ፣ ትሕትና ዝመልኦ ሓሳብ ኣባኻትኩም ድማ ይሃልኹም ኢልና። ኣሜን ዶ ብሩኻት? ኣሜን። ኣብ የሱስ ዝነበረ ሓሳብ ኣባና ዶ ይዕዘዝ? ይዕዘዝ ዶ ብሩኻት? ክብሪ ንኣምላኽ ይኹን። ኣብ የሱስ፣ ኣብቲ ህያው የሱስ ዝነበረ ኣተሓሳስባ። ክብሪ ንኣምላኽ ይኹን። ናብ ኢሳያስ እስከ ክንምለስ ኢና ናብቲ ሓሳብ። 53፣ 53። እንሆ ባርያይ በእምሮ ክስልጥ፣ ክኸብር፣ ልዕል ክብል፣ ኣዝዩ እውን ክዓዝዝ ኢሉ። 14። ብዙሓት ብኣኻ ከም ተገረሙ፣ ትርኢቱ ካብ ካልኦት ሰብ ሕሱር ነበረ፣ መልክዕ ድማ ካብ ካልኦት ደቂ ሰብ ሓመቐ። ከምኡ ኸዓ ንብዙሓት ኣህዛብ ከገርሞም እዩ። ነቲ ዘይተዘንተወሎም ክርእይዎ፣ ነቲ ዘይሰምዕዎ ድማ ከስተውዕልዎ እዮም እሞ፣ ነገስታት ኣብ ቅድሚኡ ኣፎም ክሕዙ እዮም እንዳበለ ይዛረብ። እዚ 14ን 15ን ኣብዚ ታሕቲ ሓሳብ መሊሱ ስለ ዝድገም፣ ከምኡ ዝመስል ሓሳብ ስለ ዘለና፣ ምድግጋም ምእንቲ ከይከውን፣ ድሓር ኣብ ታሕቲ 3ን 4ን ዘሎ 5 ዘሎ ክንደግሞ ስለ ዝኾንና ምስኡ ተሓሒዝና ክንዛረብ ሕጂ ክነጥረን እየ። 14ን 15ን ምዕራፍ 52 እየ ዘንብብ ዘለኹ። ትኺለ ናብ ጥቕሲ 1 እንተኣተኹ ይሕሸኒ፣ ድሓር ብሓንሳብ ምስ 3ን 4ን ሓዊስና ክንሪኤን ስለ ዝኾንና። የሱስ ክርስቶስ ጎይታ እዩ። ሕጂ ግን ናብ ጥቕሲ 1፣ 53 ጥቕሲ 1 ክሓልፍ። 51፣ I mean፣ 53 ጥቕሲ 1 እንታይ ኢሉ ይዛረብ? ኢሳያስ ሓውና ሓደ መልእኽቲ ይዛረብ። ሃሌሉያ። ክጅምር ከሎ እዚ ሓሳብ እዚ፣ ነዚ ምስክርና መን ኣመኖ? ቅልጽም እግዚኣብሔር ንመን ተጋሃደሉ? ኢሉ ክልተ ሕቶታት ይሓትት። ነዚ ምስክርና መን ኣመኖ ኢሉ ሓቲቱ። ድሕሪ ድማ ኣልጊቡ ከዓኒ፣ ቅልጽም እግዚኣብሔርሲ ንመን ተጋሂድሉ ኢሉ ይዛረብ። ኣብዚ ኢሳያስ ሓደ መልእኽቲ ሰሚዑ፣ ሓደ መልእኽቲ ተቐቢሉ፣ መሊእዎ ሓደ ነገር። ሕጂ ክዛረበሉ ድማ ደልዩ። ክጅምር ከሎ እንታይ ኢሉ? ነዚ ምስክርናስ ኢሉ፣ መን ኣመኖ? መን ኣመኖ? ቅልጽም እግዚኣብሔርከ ንመን ተጋህደሉ? መን ኣሎ ዝኣምን ኢሉ ይዛረብ ኣሎ፣ ይሓትት ኣሎ። መን ኣሎ ዝኣምን? መን ኣሎ ዝኣምን? ዝኣምን እንተሎ፣ ዝኣምን እንተሎ። ምኽንያቱ እዚ ንኽትኣምኖ፣ ብፍላይ ኣብ ብሉይ ኪዳን ኣብቲ ህሞት ረእይዎ፣ ኣብቲ ንብሉይ ኪዳን ተመሊስካ ክትሪኦ ከለኻ፣ ንኽትኣምኖ ጸገም ዝነበረ ኩነት ስለ ዝነበረ፣ ነዚ ምስክርናስ መን ኣመኖ? ሓደ ነገር ምስክር ኮይነ መጽየ ኣለኹ። ሓደ ምስክር ሒዘ መጽየ ኣለኹ። ሓደ መልእኽቲ ሒዘ መጽየ ኣለኹ። ሓደ መሴጅ ሒዘ መጽየ ኣለኹ። ግን ነዚ ምስክረይ መን ኣመኖ? ነዚ ምስክርና ኢሉ ካልኦት ነቢያት እውን ከም ተነበዩ ብዛዕባ እቲ ሓሳብ ይዛረብ ዘሎ፣ ፕሉራል እዩ ዝዛረብ ዘሎ። ነዚ ምስክርና ኢሉ መን ኣመኖ? መን ኣመኖ? ዝኣምን እንተሎ፣ ዝኣምን እንተሎ፣ ቅልጽም እግዚኣብሔር ዝተጋህደሉ ሰብ እንተሎ ኢሉ ይሓትት ኣሎ። የሱስ ክርስቶስ ጎይታ እዩ። ንምንታይ ክልቲኤን ብሓንሳብ ተሓሒዙ ሓተን ኣሎ መስለኩም? ነዚ ምስክርና መን ኣመኖ ኢሉ፣ ቅልጽም እግዚኣብሔር ድማ ንመን ተጋህደሉ? ንመን ተጋህደሉ? ምስ ተኣምን እዩ እንታይ ዝገበረልካ? ቅልጽም እግዚኣብሔር ድማ ዝጋሃደልካ። እንድሕር ዳ ደይ ኣሚንካ ቅልጽም እግዚኣብሔር ኣይገሃደልካን እዩ። ሓይሊ እግዚኣብሔር፣ ቅልጽም እግዚኣብሔር፣ ህልውና እግዚኣብሔር፣ ናይ እግዚኣብሔር ነገር ኣብ ህይወትካ ክትርእን ክትረክብን ክትኣምን የድልየካ። ነዚ ምስክርና መን ኣምኖ ኢሉ? መን ኣሎ ዝኣምን? ቅልጽም እግዚኣብሔር ክገሃደሉ ዝደሊ ሰብ፣ ናይ እግዚኣብሔር ነገር ክረክብ ዝደሊ ሰብ፣ ሓሳብ ኣምላኽ ክረክብ ዝደሊ፣ ኢድ እግዚኣብሔር፣ ሓይሊ እግዚኣብሔር ኣብ ህይወቱ ክግለጸሉ ዝደሊ ዝኣምን ደሎ ኢሉ ሓትት ኣሎ። ኣነ ኣለኹ ዝብል እስኪ ኣለና ዲና? ኣሜን እስኪ በሉ። ኢድኩም ረብሪብኩም ኣለኹም መስለኒ ገሊኹም። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ሕጂ መጽሓፍ ቅዱስ ናሓት ኣሎ። ኢሳያስ ሓውና ሓደ ተነኽኒኹ፣ ሓደ መልእኽቲ ተቐቢሉ ተነኽኒኹ። ከምዚ ኣብ እንታይ ዘሎ? ኣብ ካልኣይ ቆሮንቶስ 12 ዘሎ ጳውሎስ ሓውና ተዛረቦ። ኣብ ሳልሳይ ሰማይ በፂሑ፣ መልእኽቲ ብዙሕ ነገር ተቐቢሉ ርእዩ ምስ መፀ ክዛረብ ከሎ እንታይ ኢሉ? ንሰብ ክትነግሮሲ ዘይከኣል፣ ክዝረብ ዘይከኣል ኢልዎ። ንሰብ ክዝረብ ዘይከኣል። ብፍላይ እንታይ እያ ትብል እታ ጥቕሲ ሓሳብ? ብፍላይ ተረኺበያሲ። ያ፣ ጥቕሲ 4 ኣላ። ናብ ገነት ከም ተዘረፈ እሞ ሰብ ክዛረቦ ዘይተፈቕደሉ፣ ዘይንገር ዘረባ እውን ከም ዝሰምዐ እፈልጥ እየ እንዳበለ ይዛረብ። ናብ ገነት ከም ተመዝዐ እሞ ሰብ ክዛረቦ ዘይተፈቕደሉ፣ ዘይንገር ዘረባ እውን ከም ዝሰምዐ እንዳበለ ይዛረብ። ሕጂ ልክዕ ከምዚ ዓይነት ሓሳብ ይመሊእዎ ኢሳያስ ሓውና ድማ ዝዛረብ ዘሎ። ክዛረብ ከሎ እዚ ሓሳብ እዚ ሲ ልክዕ ተነኽኒኹ ብሓደ ሓሳብ፣ ተመሊኡ ብሓደ ሓሳብ፣ ብሓደ መልእኽቲ፣ በቲ መንፈስ ስለ ዝተመልአ የሱስ ክርስቶስ ጎይታ እዩ። ኣይተፈቕደሉን ንሰብ፣ ምኽንያቱ ላንጎጅ የለን፣ ቋንቋ የለን ንዕኡ መግለጺ፣ ንዕኡ መረዳድኢ፣ ኤክስፕሌን ክገብሮ ዝኽእል፣ ጽቡቕ ገይሩ ክገልጾ ዝኽእል ሓሳብ ስኢኑ ኣብዚ ምድሪ እዚ። ስለዚ በቃ ተሓቲሙ ጥራሕ ሱቕ ኢሉ። የሱስ ክርስቶስ ጎይታ እዩ። ልክዕ ከምዚ ዓይነት ሓሳብ ዝመስል ኢሳያስ ድማ ተመሊኡ። ነዚ ምስክርና ኣታ መን ኣሎ ዝኣምን እዩ ድብል ዘሎ። መን ኣሎ ዝኣምን? ሓደ መልእኽቲ ሒዘ መፀ፣ ሓደ መልእኽቲ ክዛረብ ደልየ፣ ዝኣምን ደሎ ኢሉ ይዛረብ። ዝኣምን ደሎ፣ ቅልጽም እግዚኣብሔር ክግለጸሉ ዝደሊ፣ ሓሳብ እግዚኣብሔር፣ ናይ እግዚኣብሔር ነገር ክገሃደሉ ዝደሊ ሰብ ደሎ እንዳበለ ይዛረብ። ዝኣምን እንተሎ፣ ምኽንያቱ ንዝኣምን እዩ ቅልጽም እግዚኣብሔር ዝግለጸሉ። ሓይሊ እግዚኣብሔር፣ ናይ እግዚኣብሔር ነገር ዝግለጸሉ ንዝኣምን እዩ። እንድሕር ዳ ደይ ኣሚንካ፣ እቲ ጎይታ የሱስ ክርስቶስ ኩሉ ውዕለት ዝኸፈሎ ኣብ ህይወትና ኣይግለጽን እዩ። ንምንታይ ክትኣምን የድልየካ? ካብቶም ርእዮም ዝኣምኑሲ፣ እቶም ከይረኣዩ ዝኣምኑ እንታይ ኢሉ የሱስ? ብፁዓን እዮም። ስለዚ ክትኣምን ግባእካ፣ ንስኻ ስለ ዝረኣኻ ኢኻ ኣሚንካ ኢልዎ። ስለ ኣብቲ ሃገር ከይዱ ድማ ይብለና መጽሓፍ ቅዱስ፣ ኣብቲ ዝነበሮ ዓዲ ምስ ከደሲ፣ ብሰንኪ ዘይምእማኖምሲ ሓይሊ ኣይገለጸን ይብለና፣ ተኣምራት ኣይገበረን፣ ስለ ዘይኣመኑ። የሱስ ነይሩ፣ ግን ተኣምራት ኣይገበረን የሱስ። የሱስ ነይሩ፣ የሱስ ግን ተኣምራት ኣይገበረን። እቲ ኣብ ካልኦት ዓድታት ተኣምራት ዝገበረ የሱስ ንሱ እዩ፣ ካልእ የሱስ ኣይኮነን። ኣብ ማእከል ዓዱ ዝመጸ ካልእ የሱስ ኣይኮነን፣ ንሱ እዩ እቲ የሱስ። ግን ስለ ዘይምእማኖም ግና ተኣምራት ኣይገበረን። ኣብቲ ገይሩ፣ ኣብዚ ግን ኣይገበረን፣ ኣብቲ ግን ኣይገበረን። ንምንታይ ኣብቲ ዘይገበረ? ስለ ዘይኣመኑ ኣይገበረን ይብለና መጽሓፍ ቅዱስ። ከማይ እንድያ ትብል እታ ጥቕሲ? ተጋግየ ድየ? ከማይ እያ ትብል ሓቀይ? ስለ ዘይኣመኑ ይብለና። ስለ ዘይኣመኑስ ወላ ሓንቲ። እቲ የሱስ ንሱ የሱስ እዩ። ሓደ ግዜ ድማ ብዙሓት ይደፋፍኡ ነይሮም። በቃ ሕዝዎ ንየሱስ፣ በቃ እቲ ሓደ ስሕቦ፣ እቲ ሓደ ጎቶ፣ እቲ ሓደ በዚ ምንጥሎ፣ እቲ ሓደ ገለ። ሕጂ ምኽንያቱ እንታይ እዮም ገሊኦም? መጽሓፍ ቅዱስ ከም ዝነግረና፣ ኢድካ እንተ ደኣ ኣንቢርካለይሲ ክፍወስ እየ ዝብሉ ነይሮም። ገሊኦም ከዓኒ ሓንቲ ቃል እሞ ተዛረብ፣ ጓለይ ወደይ ወይ ድማ ህይወተይ ፈውሲ ክኸውን እዩ ዝብሉ ከዓ ነይሩ። ሕጂ ከከም እምነቶም እዩ ጎይታ የሱስ ክርስቶስ ዝገብረሎም ነይሩ። ሓይሊ ስለ ዝጎደሎ ኣይኮነን፣ ሓይሊ መሊእዎ ነይሩ ጎይታ የሱስ ክርስቶስ። እቲ የሱስ ንሱ የሱስ እዩ ነይሩ፣ ካልእ የሱስ ኣይኮነን። ንሱ እዩ እቲ የሱስ እቲ። ነገር ግን ኣብቲኦም ዝገበረ ኣብቲኦም ዘይገበረ ግን እንታይ እዩ? ከም መጠን ዝኣመኖ። ገሊኦም ኢዱ ተንቢሩ ኢሎም ኢዱ ኣንብሮ ጽበዩ ነይሮም። ገሊኦም ከ ቃል ተይሉ ኢሎም ከዓ ቃል ጽበዩ ነይሮም። ከከም እምነቶም ጎይታ የሱስ ክርስቶስ ዝገብረሎም ነይሩ። ሕጂ ዳፉ፣ እቲ ሓደ ስሕቦ፣ እቲ ሓደ ጎቶ፣ እቲ ሓደ ገለ፣ ወላ ሓንቲ ሓይሊ ዝተገልጸ ግን ኣይነበረ። ወላ ሓንቲ ሓይሊ ዝተገልጸ ኣይነበረ። ወላ ሓንቲ ተኣምራት ዝኾነ ነገር ኣይነበረ። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ሓንቲ ሰበይቲ ግን ዝኣመነት መፅያ። ናይዚኣ እምነት እዚኣ ኻኒ ፍሉይ ዝኾነ እምነት። ስም እግዚኣብሔር ይባረኽ። ዝኣመነቶ እምነት እንታይ ነይሩ መስለኩም? ቃል ክዛረበኒ ኣየድልየንን እዩ። ገፁ ናባይ መሊሱ ገለ ኢድ ኣንብሮ ክገብረለይ ወይ ገለ ኣየድልየኒ። ጃስት ኢላ ዘፈር ክዳኑ ጥራሕ እንተ ደኣ ተንኪፈሲ ክፍወስ ኢላ ኣሚና። እዚኣ ፍሉይ እምነት ኣሚና መፅያ። ሃሌሉያ፣ ስም እግዚኣብሔር ይባረኽ። ፍሉይ እምነት ኣሚና መፅያ። እንታይ ኢላ? ዘፈር ክዳኑ ጥራሕ እንድሕር ዳ ተንኬሲ ኣብ ህይወተይ ተኣምራት ክኸውን እዩ ኢላ ኣርባዕተ ነጥቢ ገይራ መፅያ። የሱስ ክርስቶስ ጎይታ እዩ። እቲ ሓደ ስሕቦ፣ እቲ ሓደ ጎቶ፣ እቲ ሓደ ደፍኦ፣ ገለ ምስ ኣጓብዝ ክትዳፋእ ኣይትኽእልን እያ። ምስቶም ዝዳፍኡ፣ ዝጓነፁ፣ ዝስሕብዎን ዝጎትዎን ዝነበሩ ከማን ሃዋርያት እንታይ ኢሎሞ? መን እዩ ዝተንከፈኒ ምስ በሎምሲ፣ እዚ ክንደይ ይጎተካ ኣሎስ፣ ብዛዕባ ምጉታት ገዲፍካ፣ ብዛዕባ ምጉናፅ ገዲፍካሲ ዝተንከፈኒ ትብልሲ እንታይ ዘረባ ኢኻ ትዛረብ ዘለኻ ኢሎሞ። መን እዩ እንዳጎነፅዎ፣ እንዳሰሓብዎ፣ እንዳደፋፍእዎ ከለውሲ መን እዩ ዝተንከፈኒ ኢልዎ። ብዛዕባ እንታይ ተዛሪቡ? ብዛዕባ ምጉናፅ፣ ብዛዕባ ምስሓብ፣ ምጉታት፣ ገለመለ ገለ ደይኮነሲ ብዛዕባ እታ ምትንካፍ ተዛሪቡ። የሱስ ክርስቶስ ጎይታ እዩ። ሃሌሉያ። ብዛዕባ እታ ምትንካፍ ተዛሪቡ። ብዛዕባ እቲ ምጉናፅ ኣይተዛረበ። ብዛዕባ እቲ ተሓቶ ዝጎቶ ዝነበረ ገለመለ ዝደፋፍእዎ ገለ ኣይተዛረበ። ብዛዕባ እታ ምትንካፍ ግን ተዛሪቡ ጎይታ የሱስ ክርስቶስ። ሓቲቱ፣ መን እዩ ዝተንከፈኒ ኢሉ። መን እዩ ዝተንከፈኒ? ሃዋርያት ገሪሙ፣ እንታይ ዘረባ ኢኻ ትዛረብ ዘለኻ? ዝደፍኣካ ገዲፍካ፣ ዝጎተተካ ገዲፍካ፣ ክንድዚ ዝኣክል ህዝቢ እንዳደፍኣካሲ መን እዩ ዝተንከፈኒ ትብልሲ? ደሓን ዲኻ? ዝዓይነቱ ሕቶ ሓቲቶሞ። የሱስ ክርስቶስ ጎይታ እዩ። እሱ ግን ካልእ መንፈሳዊ ዘረባ እዩ ዝዛረብ ነይሩ። ካልእ መንፈሳዊ ዘረባ እዩ ዝዛረብ ነይሩ። ስጋዊ ዝኾነ ምድፋእን ምጉናፅን ኣይኮነን ዝዛረብ ነይሩ። የሱስ ክርስቶስ ጎይታ እዩ። እታ ሰበይቲ ሽዑ ወፂኣ፣ ኣነ እናሃለኹ ኢላቶ፣ ፈውሳ ተቐቢላ፣ ከም እምነትኪ ይኹነልኪ ኢልዋ። የሱስ ክርስቶስ ጎይታ እዩ። ሕጂ እምነት ዝበሃል የሱስ ነይሩ። እቲ የሱስ እኮ እቲ ዝደፍእዎ ዝነበሩስ ንሱ የሱስ እዩ፣ ካልእ የሱስ ኣይኮነን። እቲ ተኣምራት ዝገብር ኣብ ፈቐዶ ዓድታት፣ ኣብ ፈቐዶ ዓድታት ብፅላሎቱ ብክዳኑ ተኣምራት ዝገብር፣ ተኣምራት ዝገብር ብዝኸዶ ዓይንቲ ዕውራት ዝኸፍት፣ ለምፃማት ዘንፅህ፣ ምዉታት ዘተንስእ ዝነበረ፣ ለማሳት በቃ ደው ኢሎም ክኸዱ ዝገብር ዝነበረ፣ ትምህርትን ተኣምራትን ዓዲ ዝመልአ የሱስ እዩ። ንሱ የሱስ እዩ፣ ካልእ የሱስ ኣይኮነን። ካልእ ኣይኮነን እቲ የሱስ፣ ንሱ እዩ እቲ የሱስ። ነገር ግን ጃስት ይደፍእዎ እዮም ነይሮም። እምነት ዘይብሉ ምድፋእ፣ ይጉንፅዎ ይስሕብዎ እዮም ነይሮም። እምነት ዘይብሉ ምጉናፅን ምድፋእን ወይ ድማ ምስሓብን እምነት ዘይብሉ ነይሩ። ስለዚ ስኢሎም ኣብ ንፋስ እዮም ዝገብርዎ ነይሮም። የሱስ ክርስቶስ ጎይታ እዩ። እዛ ሰበይቲ እዚኣ ግን ምጉናፅ፣ ምድፋእ፣ ገለ ከምቲ ገለ እሱ ይኮነን ዘድሊ። የሱስ ክርስቶስ ጎይታ እዩ። ናይ እምነት ውሳኔ እዩ ዘድሊ። ነቲ ጎንኹም ዘሎ ናይ እምነት ውሳኔ እዩ ዘድሊ በሎ። ናይ እምነት ውሳኔ እዩ ዘድሊ። ናይ እምነት ውሳኔ። የሱስ ክርስቶስ ጎይታ እዩ። ኣብ እምነትካ ድማ ጎይታ ይርከብ። ኣብ እምነትካ ጎይታ ይርከብ። ንዝኣምን ኩሉ ይከኣሎ ኢልና። የሱስ ክርስቶስ ጎይታ እዩ። ንዝኣምን፣ ወደይ ተኽኢልካሲ ገለባ ግበር በጃኻ። ሃዋርያት እኮ ይከኣልዋን ግን ትኽእል ተኾንካስ ገለ ኢሉ። እዛ ትኽእል ተኾንካ ትብል ኣለኻ ኢልዎ። ንዝኣምን ኩሉ ይከኣሎ። ነዘይምእማነይ ደግፍ ኢሉ ሽዑ ክዛረብ ጀሚሩ። ኤኒወይ ግን ተኣምራት ገይሩ። ስም እግዚኣብሔር ይባረኽ። ኢየሱስ እዚ ተለወጠ። ኢሳያስ ሓውና እዚ ነገር እዚ መሊእዎ። ነገር ግን እምነት ዝበሃል ነገር ተረዲእዎ። እምነት ዝበሃል ነገር ስለ ዝተረድኦ፣ እምነት ዝበሃል ነገር ስለ ዝመልኦን ክዛረብ ከሎ እንታይ ኢሉ? ምስክርና ብዛዕባ ጎይታ የሱስ ክርስቶስ ሒዘዮ መፅየ ዘለኹ ሲ፣ ነዚ ምስክር እዚስ መን ኣመኖ? የሱስ ክርስቶስ ጎይታ እዩ። መን ኣመኖ? እግዚኣብሔር ዝግለጸሉ ሰብኣይ እንተሎ። እሺ። የሱስ ጎይታ እዩ። ስም እግዚኣብሔር ይባረኽ። ስለዚ ኢሳያስ ሓውና ሓደ ሓሳብ መሊኡ ክዛረብ ከሎ፣ ቅድሚ ነቲ ዝደለዮ ሓሳብ ምግላጹ ሓደ ነገር ይዛረብ። ነዚ ምስክርና መን ኣመኖ ኢሉ ይዛረብ። ነዚ ምስክርና መን ኣመኖ? ነዚ ምስክርና መን ኣመኖ? ዝኣምን እንተሎ፣ ዝኣምን እንተሎ ኢሉ ይሓትት። ቅልጽም እግዚኣብሔር ክግለጸሉ ዝደሊ፣ ሓይሊ እግዚኣብሔር፣ ህልውና እግዚኣብሔር፣ ናይ እግዚኣብሔር ነገር ክግለጸሉ ዝደሊ ሰብ እንተ ደኣ ሃልዩሲ፣ ዝኣምን እንተሎ ኢሉ ይሓትት፣ ይደሊ፣ ሃሰው ይብል። ሓደ ነገር መልእኽቲ ከሕልፍ ስለ ዝደለየ። ምክንያቱ እንድሕር ዳ ዘይኣሚንካ፣ እንድሕር ዳ ዘይኣሚንካ፣ እዚ የሱስ እዚ ኣብ ህይወትካ ገለ ነገር ክገብር ኣይክእልን እዩ። እንድሕር ዳ ኣሚንካ ግን እዚ የሱስ እዚ ኣባኻ ተኣምራት ክገብር ይኽእል፣ ሓይሉ ክገልጽ ይኽእል፣ ቅልጽሙ ክገልጽ ይኽእል። ንዝኣምን ኩሉ ይከኣሎ። የሱስ ክርስቶስ ጎይታ እዩ። እምነት ካብ መን ኢና ንምሃር? እምነት ካብ ኣምላኽ ኢና ንምሃር። እምነት ካብ ኣምላኽ ኢና ንምሃር። ኣምላኽና ናይ እምነት ኣምላኽ እዩ። ኣምላኸይ ናይ እምነት ኣምላኽ እዩ በሎ እቲ ጎንኹም ዘሎ። እምነት ካብ ኣምላኽ ኢና ንምሃር። ሓደ ግዜ ንኣብርሃም እንታይ ኢልዎ? ተስፋ ሂብዎ ሓቀ? ተስፋ ሂብዎ። ሮሜ ብዛዕባ እዚ ተስፋ እዚ፣ ብዛዕባ እዚ ናይ ዘፍጥረት ዝነበረ ክዛረብ ከሎ እንታይ ኢሉ ተዛሪቡ ኣሎ? ነቲ ዘየለሲ ከም እንታይ ዝጽውዕ? ከም ህልው ገይሩ ዝጽውዕ ኢለና። ነቲ ዘየለሲ ከም እንታይ ገይሩ ዝጽውዕ? ከም ህልው ገይሩ ይዛረብ ይጽውዕ። የሱስ ክርስቶስ ጎይታ እዩ። በይኑ ከሎ ኣብርሃምሲ ኣቦ ብዙሓት ኢሉ ጽውዖ። ኣብርሃም ነይሩ ሽሙ ቀይሩሉ ነው። ኣቦ ኣብርሃም ማለት ኣቦ ብዙሓት ማለት እዩ። እቲ ኣብርሃም ኢሉ ጽውዖ፣ ኣቦ ብዙሓት። ወላ ሓደ እኮ የብሉ። ነቲ ዘየለሲ ከም ህልው ገይሩ ጽውዕ። ይስሐቅ ኢሉ ጽውዕ። እስራኤል ሙሉእ እንዳረኣየ ይጽውዕ። የሱስ ክርስቶስ ጎይታ እዩ። እዚ ካብ መን ኢና ንምሃር ተልኩምኒ? ካብ እግዚኣብሔር ኣምላኽ ኢና ንምሃር። የሱስ ክርስቶስ ጎይታ እዩ። ዲፊኒሽን እምነት እውን ባዕሉ ጽሒፍልና ኣሎ መጽሓፍ ቅዱስና። እምነት ማለት ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ኸኒ ምርዳእ። እምነት ማለት ሲ ርኢኻ ኣይኮንካን ትዛረብ፣ ከይረኣኻ ኢኻ ትዛረብ። ምስ ኮነ ምዝራብ ቀሊል እዩ ሓቀይ? ምስ ተፈወስካ ተፈዊሰ ፕሬዝ ጋድ ሃሌሉያ ምባል እዚ ኮነን እምነት። ከይተፈወስካ ከለኻ I am healed፣ ኣነ ፍውስ እየ ክትብል ከለኻ ማለት እዩ። የሱስ ክርስቶስ ጎይታ እዩ። ኣነ ሓይሊ ኣምላኽ ተገልጸሉ ሰብ እየ። ኣነ በረኸት ኣምላኽ ዝመልኦ ሰብ እየ። ኣነ መጎስ ኣምላኽ ዘለዎ ሰብ እየ። ኣነ ኣምላኽ ዘለዎ ሰብ እየ። ኣነ በይነይ ኣይኮንኩን። ኣነ ኣይተረሳዕኩን፣ ኣይተሓደግኩን፣ ኣይተገደፍኩን። ኣምላኽ ዘሎኒ ሰብ እየ። እቲ ኩሉ ዝኽእል ምሳይ ዝኾነ ሰብ እየ። እዚ ክትብል ክትክእል ከለኻ እዩ። ኣምላኻዊ ሓይሊ ዝተገልጸሉ ሰብ፣ ተኻፋሊ ኣምላኻዊ ዝኾነ ባህሪ ዝኾንኩ ሰብ እየ ክትብል ክትክእል ከለኻ እዩ። ገለ ነገር ድረ ደይብልካ ከሎ። የሱስ ክርስቶስ ጎይታ እዩ። ነቲ ተስፋ ዝግበሮ ነገር ርግጽ ምግባር፣ ርግጽ ክትገብሮ ከለኻ። ተስፋ ተገብሮ ነገር ኣሎ፣ ሓደ መጽሓፍ ቅዱስ ዝዛረቦ ገለ ነገር ኣሎ። በቃ ተፈዊስካ ኢኻ፣ ገለ ውዱእ ነገር እዩ፣ ግን ንስኻ ተስፋ ትገብሮ። ግን እንታይ ትገብሮ ኢሉ መጽሓፍ ቅዱስና? እምነት እንድሕር ሃሊካ ርግጽ ትገብሮ። ብእምነት ግን እንታይ ትገብሮ ንስኻ? ርግጽ ትገብሮ። እምነት ማለት ኢሳያስ ዛረቦ ዘሎ እዚ ዓይነት እዚ እምነት እዩ። ዝተፈላለየ እምነት ብሉይ ኪዳን ሓድሽ ኪዳን የለን። ሓደ ዓይነት እምነት እዩ ዘሎ። እዚ እምነት እዚ እዩ ዝዛረብ ዘሎ። ዝኣምን እንተሎ፣ ዝኣምን እንተሎ፣ የሱስ ክርስቶስ ጎይታ እዩ። ርግጽ ዝገብሮ ነዚ ነገር እዚ እንተሎ፣ ርግጽ ዝገብሮ ነዚ ነገር እዚ እንተሎ፣ የሱስ ክርስቶስ ጎይታ እዩ። ከምዚ ክትገብር ከለኻ እዚ የሱስ እዚ ኣባኻ ይሰርሕ ንመስል፣ ሰርሕ እምበረ ህያው የሱስ እኮ የሱስ። ክብሪ ንኣምላኽ ይኹን። እቲ ኣብ ካልኦት ዝሰርሕ የሱስ ኣባና ሰርሕ እምበረ፣ ኣብቲ ዝሰርሕ ኣብቲ ኣይሰርሕን፣ ይሰርሕ እምበር ሓደ የሱስ ንሱ እዩ። ግን እንታይ የድሊ? እምነት የድሊ። ኣብ ዓዱ ዘይገበረ እምነት ስለ ዝጎደለ፣ ኣብትን ኣብትን ዘይገበረ እምነት ስለ ዝጎደለ፣ ኣብቲ ዝገበረ ኸ እምነት ስለ ዝነበረ። የሱስ ክርስቶስ ጎይታ እዩ። ሎማዓንቲ እስኪ ናይ እምነት ምትንካፍ ንጎይታ ክትንክፎ እየ ዝብል እስኪ እዳው እስኪ ንላዕሊ። ሃሌሉያ። ኣነ ንጎይታ ናይ እምነት ምትንካፍ ክትንክፎ እየ። ናይ እምነት ምትንካፍ ምጉናፅ ኣይኮነን፣ ምስሕሓብ ኣይኮነን፣ ምድፍፋእ ኣይኮነን፣ ምውድዳቕ ኣይኮነን። የሱስ ክርስቶስ ጎይታ እዩ። ዘፈር ክዳን እያ ተንክያታ ሰበይቲ። ዘፈር ክዳን፣ ዘፈር ክዳኑስ ጠጠው ኢልካ ድትንከፍ ኣይኮነን። ዘፈር ክዳኑ ተንፋሒኹ ካብ ታሕቲ ዝርከብ እዩ። ወዲቓ ተንፋሒኻ ክትዳፋእ ኣይከኣለትን፣ ክትሰሓሓብ ምስ ኣጓብዝ ኣይከኣለትን። ነገር ግን በጠበጥ እንዳኸደት ተንኪፋቶ። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ኣምላኽና ይኽእል እዩ። ክብሪ ንኣምላኽ ይኹን። እንታይ ክገብረልና ንደሊ ኣለና? እንታይ ክኾነልና ንደሊ ኣለና? እንታይ ክምልኣልና ንደሊ ኣለና? ኣምላኽና ሎሚ እውን ህያው እዩ። ኣምላኸይ ነቲ ጎንኹም ዘሎ ሎሚ እውን ህያው እዩ እስኪ በልዎ። ኣምላኸይ ሎሚ እውን ህያው እዩ። የሱስ ክርስቶስ ጎይታ እዩ። የሱስ ህያው እዩ። የሱስ ህያው እዩ። እዚ የሱስ እዚ ኣሎ ሎሚ እውን። ክብሪ ንኣምላኽ ይኹን። እዚ እምነት የድልየካ። እምነት ከምዚ ጽንጽዋይ ኣይኮነን። ጽንጽዋይ ኣይኮነን እዚ። እምነት ግን የድልየካ። ንዝኣምን ኩሉ ይከኣሎ። እስኪ እዚ ቃል እዚ እንዳበልና ካብ ዘለናዮ ክንትስእ ኢና ንጎይታ ክብሪ ክንህብ ኢና። ሃሌሉያ።